ወላዲ ጀጋኑ ቀለከሪ፣ ዓደየ ማማ ዕዳጋ ፍቕሪ፣ ወላዲ ጀጋኑ ተዘከሪ፣ ወላዲ ጀጋኑ ተዘከሪ። ዓደየ ማማ ዕዛል ፍቕሪ፣ ወላዲ ጀጋኑ ተዘከሪ። ዓደየ ማማ ዕዛል ፍቕሪ፣ ወላዲ ጀጋኑ ተዘከሪ፣ ወላዲ ጀጋኑ ተዘከሪ። ከመለኺ ፍቕሪ፣ ከመለኺ ዓቕሊ፣ ማማ ዓዲ ጥልያን ተውለቲ ሽቅሊ። ብበረዳ ኣስሓይታ ዛዕዛዕ ዝብል ዘርኢት ዘፋው መርዋን፣ ሰላም፣ ሰላም። ምስሊ። ሃገረይ ዝበልኪ ጉልበተይ ንገድሊ፣ ግብርኺ ይገልጾ ደብተር ናይ ትማሊ፣ ግብርኺ ይገልጾ ደብተር ናይ ትማሊ። ወርቅኺ ኣበየሎ ስምረን ጎባጉቡ፣ ክሳድኪ የእዳውኪ ኣበየሎ ማዕተቡ። ኩሽና ስትራ ሜሮን በረኸት ናምበርቶ። ስደት ጓና ማዳኺ ኣትሪቡ። ዘጥረኽዮ ሃብቲ ንብረት ምስ ገንዘቡ፣ ንዓድኺ ሂብኪ ብዙሕ ቁራቡ። ኣወል ሳሕል ነምበር 3። ብዙሕ ቁራቡ። ኣደ፣ ኣደ፣ ትዓስቢ እሞ ተውርዲ ተንብሪ፣ ደቀይ ትብሊ ክትኣትዊ ክትወፍሪ። ኣዋርቕ ስልማት ንገድሊ ተዓቑሪ፣ ዝተዋሃብክዮ መሃያ ንሃገር ትቖጽሪ። ኣደ፣ ኣደ፣ ንእስነትኪ ንመርዓ ዝኸውን ንሓዳር ንፍቕሪ፣ ንኤርትራ ወፊኽዮ ጉልበትኪ ድኻም ጻዕሪ። ኣደይ፣ ኣደይ፣ ኣደዋይ፣ ውላድ እንተተሳእነ ዝሕዘል ጠዋሪ፣ ኣለናልኪ፣ ኣለናልኪ ደቅኺ። ሕሳስ ልደ ተኽለ መሓሪ። ሰላም ብጾት ኩላኹም። ዕዛል ፍቕሪ ወላዲ ጀጋኑ ተዘከሪ። ኣደየ ማማ ዕዛል ፍቕሪ ወላዲ ጀጋኑ ተዘከሪ። ወላዲ ጀጋኑ ተዘከሪ። ጼርኪ ዕርቃን ጎይቶት ስኞራ ስኞራ፣ ስራሕና መንጎኺ ናብ ኣኼባ ሰውራ። ምእንቲ ተዓዲ ምእንቲ ኤሪትራ፣ ኪልክዮ ማማ ተግሳጽ መሪር ኩራ። ሚላኖ ቦሎኛ ሮማ ዝነበራ፣ ናይ ትማል ንኡሳን ሎሚ ይዘከራ፣ ናይ ትማል ዕምበባ ሎሚ ይዘከራ። እቲ ጉያ ጉያ ዘብዘብ ምስቲ ግዜ፣ ባቡርና ፋጼ ሜትሮ እናተጓዕዘ። ደበሳይ፣ ዓይኒ ንኺድ፣ ንኺድ። ከይተዓጽወ ብርኪ እናረዘዘ፣ ትንፋስ ዘይህብ ስራሕ ጸሚዱ እናሓዘ። ዋላ እቲ ንእሽቶ ኣብዚ ዝተወልደ፣ ዓደይ ይብል ኩሉ ፍቕሪ እናተከዘ፣ ሃገር ይብል ኩሉ ፍቕሪ እናተከዘ። ታደሰ ሜሮን ዋላ እቲ መኮነን፣ ንእሽቶ ሶሪ። ኣብዚ ዝተወልደ፣ ዓደይ ይብል ኩሉ ፍቕሪ እናተከዘ፣ ሃገር ይብል ኩሉ ፍቕሪ እናተከዘ። ዋላ እቲ ንእሽቶ ኣብዚ ዝጎበዘ፣ ዓደይ ይብል ኩሉ ፍቕሪ እናተከዘ፣ ሃገር ይብል ኩሉ ፍቕሪ እናተከዘ። ዓደይ ይብል ኩሉ ፍቕሪ እናተከዘ። ሃገር ይብል ኩሉ ፍቕሪ እናተከዘ። ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ወትሩ ሰላም ከም ትብሉና ኣይጠራጠርን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ኸኣ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ደጊመ ደጋጊመ ሰላም፣ ከመይ ኣምሲኹም? በዓል ናይ ሎሚ ምሸት ኣርእስትና ከምቲ ወትሩ ሳልሳይ ክፋል ወትሩ መኸተና ኣብ ጎኒ ህዝብናን መንግስትናን ኣንጻር ኮሮና ቫይረስ እዩ ዘለና ሕጂ እውን። ስለዚ ሰላም ደጊመ ደጋጊመ ከም ሳልሳይ ክፋል ሎሚ ምሸት እውን ብኡ ኢና ክነምሲ። ከምቲ ወትሩ ግን ኩሉ ግዜ እቲ ተሳትፎ ናይ ህዝቢ እውን እንታይ ክንገብር፣ እንታይ ክመስል ኣለዎ ውዳቤና፣ እዚ ክንገብሮ ዝኽእል ኣብ ደደለናዮ ከባቢ ብኸመይ፣ እንታይ እዩ እቲ ዝዕውተና፣ እሂን ምሂን ንበሃለሉ ስለ ዝኾነ፣ እዚ መደብ እዚ ክትድውሉለይ ከምቲ ናይ ቀደም ሃይ በሉና ኣብቲ ኢንባክስ፣ ኣነ ኸኣ ክድውለልኩም እየ ማለት እዩ። ስለዚ ሰናይ ምክትታል ግበረልና። እንኳዕ ደሓን መጻኹም። ሓንቲ ሙዚቃ ከጋብዘኩም እየ። ግርም ሕራይ። ከመይ ጸኒሕና? ከመይ ጸኒሕኹም? እምበኣር ኣብዛ ኣርእስትና ኣተኲርኩም ወይ ኣተኲርክን ዝኾነ ሓሳብ ርእይቶ፣ ዝኾነ ክንገብሮ ዝግብኣና መኸተ ክንብል ከለና፣ ንሕና ኤሪትራውያን ምንጭና ካብ ህዝብና ወትሩ ኣብ ጎኒ መንግስትና እዩ። ንሕና ኤርትራውያን ምንጭና ካብ ህዝብና ወትሩ ኣብ ጎኒ መንግስትና። ሰብ ድበለ ይበል፣ ሰብ ድገበረ ግበል፣ ኣብቲ ንዓና ዘድልየና፣ ኣብቲ ንሕና ክንገብሮ ዝግብኣና ዋናታት ባዕልና ኢና ብዓድና። ጣልቃ ጃፓናውያን ኣይሰርሕን እዩ ኣብ ዓድና፣ ጣልቃ ኣሜሪካውያን ኣይስዕስዕን እዩ ኣብ ኤሪትራና፣ ጣልቃ ማሕበር ለማኖ ትግራይ ኣይሓልፍን እዩ ብዶባትና። ሶ ንሕና ኤሪትራውያን ምንጭና ካብ ህዝብና ኣብ ጎኒ መንግስትና። እንታይ ንግበር፣ እንታይ ንስራሕ፣ ኣበይ ክንኺድ፣ እንታይ ክንግበር ንዝብል እዩ ሎሚ ምሸት። ብዛዕባ እዚ ኣብ ጎኒ መንግስትና ክንብል ከለና፣ ኣጆኻ መንግስትና፣ ኣጆኻ መንግስትና ኣይኮነን፣ ወራር እዩ። ነዚ ወራር እዚ እንታይ ከም ዘድሊ ፈሊጥና፣ ነዚ ወራራት እዚ ንምምካት እንታይ ክንገብር ኣለና? ወትሩ ድሉዋት ኣብ ጎኒ መንግስትና። ወትሩ ድሉዋት ኣብ ጎኒ መንግስትና። ምስ ምንታይ? ምስ ዕጥቅና። ዕጥቅና ድሉይ ፍሉጥ ክኸውን ኣሎ፣ ከምቲ ናይ ቀደም ኣቦታትና ኣዴታትና። ኩሉ እንታይ ይብል? ኤሪትራ ሃገረይ ክብል ኣሎ። ስጋ እዛ ሃገር እዚኣ ክብል ኣሎ። ስጋ እዚ ህዝቢ እዚ ክብል ኣሎ። ስለዚ እዚ ስለ ዝኾነ እቲ ጭርሖና ኣተኲርኩም ኣብዚ ሃይ ድበልኩም ዘለኹም ክድውለልኩም እየ፣ ናብቲ ኢንባክስ ክኸይድ እየ ማለት እዩ። ሃይ ድበለ የለን እንተትብሉ ነይርኩም ግን ጽቡቕ ነይሩ። ኦኬ። ስለዚ ኦኬ። እስኪ እንታይ ኢኹም ትብሉ ዘለኹም ገሊኹም ከ? ያ ብርሃነ ገብረ ማርያም፣ ብርግጽ ኣብዛ ኣተኲርኩም ሓሳብኩም ክትብሉ ግን ሃይ ክትብሉኒ ትኽእሉ ኢኹም። ነዚ ደጋጢምና ዘሎ እንታይ ክንገብር እዩ እቲ ኣርእስትና ከማን። ወትሩ መኸተና ኣብ ጎኒ ህዝብናን መንግስትናን እዩ። መኸተ ድርዕና እዩ፣ መኸተ ዋልታና እዩ፣ ወኸነ መኸተ ህላዌና ዘረጋግጽ እዩ። መኸተ ክንብል ከለና ንሕና ከምቲ ኩሉ ግዜ ንገልጾ፣ ከምቲ ኩሉ ግዜ ንዛረቦ ስለ ዝኾነ፣ ኣብዛ ኣተኲርኩም ሃይ ትብሉኒ እንተለኹም፣ እቲ ዕድል ንዓኹም ክህበኩም። ገነት ግርማይ፣ እዚ እሞ ቤት ጸሎት ዘይኮነ፣ ቤት ጸሎት ኣይኮነን እምበር ሓቅኺ ነይርኪ፣ ተኾነ ግን ቤት ጸሎት ኣይኮነን። እዚ ዘይሃይማኖታዊ፣ ዘይሻራዊ፣ ዘይዓሌታዊ፣ እዚ ሃገራዊ ሚድያ እዩ። መዝሙር ቁርኣን ኣብዚ ኣይፍቀድን እዩ። ኣራይ በዓል ሓንቲ በትሪ። ሄሎ። ሃሎ፣ ሃሎ። በዓል ሓንቲ በትሪ ከመይ ኣምሲኺ? መርሓባ፣ መርሓባ። ደሓን ዶ ኩሉ ሰላም ዶ? ኩሉ ኼር፣ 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 ኼር። ከመይ ኣምሲኺ? መስገን ጽቡቕ ግርም፣ ከመይ ከ ኢኻ? ደሓን ዶ ኣሊኻ? ዋላ ከምዛ ትርእይኒ ከመይ ኣለኻ ኣይትበልዮ፣ ኣብ ገጹ ረኣዮ ዝበሃል ምስላ እባ ተጠቐሚ። ኩሉ ግዜ መርሓባ ተበለካ እዩ። ቀጽሊ በሊ ኣርእስትና። ከምዚ ዝረኣኽዮ መኸተና ኣብ ጎኒ ህዝብናን መንግስትናን፣ ኣንጻር ኮሮና እዩ ዝብል ዘሎ። ኣብዛ ኣተኲርኪ እንታይ ክንገብር ኣለና? ንዓኺ ኣርእስቲ ወይ ከኣ እቲ መድረኽ ንዓኺ። መርሓባ ሓወይ፣ ክብረት ሃበለይ። መርሓባ ክቡር ሓወይ በዓል ሓደ በትሪ። መርሓባ። ግጥም። ሕጂ መኸተ ብዛዕባ እዚ ሕጂ ኣጋጢሙ ዘሎ ለበዳ ናይ ኮሮና ቫይረስ ማለት እዩ ናብ ሃገርና። ግን ኣቐዲመ ከብርሆ ዝደሊ ሓደ ሓደ ነገራት ኣለኒ። ንሱ ኸዓ መጀመርያ እዚ ህዝባዊ ግንባር ክንብል ከለና እዚ ፖለቲካዊ ሓይሊ እዚ እቲ ህዝቢ ኤርትራ ዝፈጠሮ ባዕሉ ማለት እዩ። ተመሊሱ ኸዓ ንህዝቢ ኤርትራ ዘርብሕ ማለት እዩ። ሕጂ ብዛዕባ ናይ ህዝቢ ኤርትራ ጥዕና ጉዳይ ክንዛረብ ከለና ልዕሊ ህዝባዊ ግንባር ወይ ልዕሊ መንግስቲ ኤርትራ ንህዝቢ ኤርትራ ዝሓልየሉ ዋላ ሓደ የለን ክንብል ከለና ንገዛእ ርእሱስ ህዝቢ ኤርትራ ዋና ናቱ ስለ ዝኾነ ማለት እዩ ኢና ከምኡ ንብል ኩሉ ግዜ። ምኽንያቱ ህዝብን መንግስትን ክልተ ነጻጺልካ ክረኣዩ ዘይክእሉ ብሓንሳብ ዝጓዓዙ ስለ ዝኾኑ ኣብ ሃገርና ኣብ ኤርትራ እቲ መንግስቲ ናይ ገዛእ ርእሱ ናይ ህዝቢ መንግስቲ ስለ ዝኾነ ማለት እዩ። ሕጂ ለበዳታት ክረአ ኣብ ኤርትራ እዚ ሓድሽ ተርእዮ ኣይኮነን። ምናልባት ሕጂ ብዓለም ለኻዊ ደረጃ ስለ ዝመጸ ንሕና ተሰዲድና እውን ካልእ ተደሚርዎ ብዙሕ ነገራት ክኸውን ይኽእል ይኸውን እምበር ሕማማት ለበዳቲ ዋላ እቲ መጀመርያ ግዜ ኣብ ክፍሊ ታዕሊም ክትዕለም ከለኻ እቱ ምስ በልካ ህዝባዊ ግንባር ዝምህረካሲ እቶም ብለበዳ ወይ ብምትንኻፍ ክመሓላለፉ ዝኽእሉ ሕማማት ኩሎም ኢኻ ትመሃሮም ኣብኡ። ሕማማት ንጥዕና ጎዳእቲ ዝኾኑ ማለት እዩ። ከም ናይ ውፅኣት ይኹን፣ ናይ ረስኒ ከምፅኡ ዝኽእሉ ይኹን፣ ናይ ታይፈስ ፊቨር ብቁማል ክመሓላለፉ ዝኽእሉ ይኹን፣ ናይ ሸሮኽ ገለ፣ ነዚኦም ኩሎም ብኸመይ ጌርካ ትከላኸሎም እውን ካብኡ ጀሚሩ እዩ ዝምህረካ። ምኽንያቱ እቲ መነባብሮኻ ማሕበራዊ ስለ ዝኾነ፣ በቲ ማሕበራዊ መነባብሮ ዘለካ ጌርካ ንስኻ ከይፈለጥካ ከለኻ ንኻልኦት ሰባት ክትብክል ስለ ትኽእል፣ ንስኻ ነብስኻ ክትከላኸል ክትብል ኢኻ ንኻልኦት ሰባት ለበዳ ንኸይተመሓላልፍ ትከላኸል። ሓደ ሰብ መጀመርያ ንነብሱ ከይሓምም ኢሉ እንድሕር ተኸላኺሉ እንታይ ይገብር ኣሎ ማለት እዩ? ነቲ ካልእ ሰብ ንኸይልብድ ኢሉ ይከላኸል ስለ ዘሎ፣ ዝኾነ ይኹን ከምዚ ናይ ተላባዳ፣ ናይ ዝላበዱ ሕማማት ክረኣዩ ከለዉ ከመይ ጌርካ ከም ትከላኸሎም ብኣጋ ትመሃር ማለት እዩ። ሕጂ ጎኒ ጎኒ ኩሉ ግዜ ዝኸይድ እንታይ ኣሎ? ህዝቢ ኣሎ ምሳና ዘይፍለ ኩሉ ግዜ። ምኽንያቱ ንርእሱ ተጋዳላይ ህዝቢ ኤርትራ ስለ ዝኾነ፣ እቲ ህዝቢ እውን ኣብታ ሓራ መሬት ዝነበረ ኩሉ ግዜ ኣንጻር ዝኾነ ይኹን ዝረኣዩ ለበዳዊ ሕማማት ጎስጓስ ካብ ምክያድን ምእላዮምን ሲ ተፈልዩ ኣይፈልጥን እዩ፣ እዚ ገድልና ማለት እዩ፣ ናይ ህዝባዊ ግንባር ገድሊ። ዓሶ ክረአ ከሎ ንዓሶ ብኸመይ ኢኻ ተጥፍኣ? ጠንቂ ዓሶ እንታይ እዩ? ህዝብና ቀደም ዓሶ እንታይ ከም ምዃኑ ኣይፈልጥን እዩ ነይሩ። ብሸዊት ዕፉን ትመሓላለፍ፣ ኣብ መስከረም ትመጽእ ሕማም ገለ ገለ እናተባህለ ሲ እታ ብጣንጡ ትመሓላለፍ ሕማም ዓሶ ንኸለልያ እውን ግዜ ወሲዱ እዩ። ምኽንያቱ ኣብቲ ባህልታት ልምድታት ናቱ ስለ ዘይጸንሐት። ሓንሳብ ንሓዋሩ ምስ ፈለጣ ግን ዓሶ ብጣንጡ እያ ትመጽእ ገሊልካ፣ ጣንጡ እንታይ ትፈሪ ኣብ ማይ ጽሩይ ማይ ዝዓቖረ። እንታይ ደኣ እሞ ጣንጡ ከተጥፍእ ኣለካ። ጣንጡ ከተጥፍእ ኣለካ፣ ኣብኡ ማይ ከተጥፍእ ኣለካ። ስለ ዝኾነ ብቐላላ ከምዚ እንዳገበርካ ላምሲያ ዝተሰበነ ክትጥቀሙላ ኣለካ እንዳበልካ ገለ እንዳበልካ ሕጂ እዚኦም ከምዚኦም ዝኣመሰሉ ብለበዳ መልክዕ ክመሓላለፉ ዝኽእሉ ሕማማት ኣብ ዓድና ሲ ናይ ነዊሕ እዋን ተመክሮ ተወሲድዎም ዝጸንሐ እዩ። ናይ 30 ዘይኮነስ ገድሊ ካብ ጅምር ተበላ እውን ማለት እዩ። ሕጂ ንኣብነት ኣብ 1982 ቅድሚ ሻድሻይ ወራር ምጅማሩ ሲ ለበዳ ናይ መኒንጃይትስ ተራእዩ ነይሩ፣ ናይ እንቅጽብ ማለት እዩ። ኣብ ቆላተ በዓል ደንበላት። ሕጂ ነዚ ናይ መኒንጃይትስ ከተጥፍእ እንድሕር ኮይንካ መድሃኒት የድልየካ፣ ኢንሱሊን የድልየካ፣ ካልእ ዝተፈላለየ ዓይነት ነገራት የድልየካ። ሕጂ ካበይ ኢኻ ትረኽቦ? ካብ ውሽጢ መስመር ናይ ጸላኢ። ካብ ውሽጢ መስመር ናይ ጸላኢ ብዝመጸ መድሃኒታት ሒዝና ካብ ምልዛናይ ተበጊስና ክሳብ ሕጂ ዝባድመ ኤርትራውያን እዮም ዝቕመጥዎ ነይሮም። በዓል ሞልቂ፣ በዓል ቄራ ቆብዓ፣ ገለ ዝበሃል ቦታታት ብምሉኡ ናይ ቆላ ሰመረ ጽዑቕ ዝኾነ ዘመተ ኣካይድና ማለት እዩ፣ ኣንጻር ዓንቀፍቲ። ሕጂ ሕማማት ካበይ እዮም ዝመጹ እንድሕር ኢልና፣ ኩሉ ግዜ ናብ ኤርትራ ዝኣቱና ንሕና ዝገርመኩም ዶብ ሰጊሮም እዮም ዝመጹ እዞም ለበዳዊ ሕማማት። ዶብ ናይ ምስጋር ተኽእሎታት ኣለዎም። ሕጂ ህዝቢ ትግራይ ኣብቲ እዋናት እዚ ብናይ መኒንጃይትስ ስለ ዝተጠቕዐ ብዙሕ ህዝቢ ስለ ዝሃለ፣ እቶም ኣብቲ ከባቢ ዘለዉ ጎረባብቲ ህዝብታት ከዓ ይመላለሱ ስለ ዝነበሩ፣ ሕጂ እቲ ለበዳ እንደገና ናብ ኤርትራ ኣትዩ ማለት እዩ። ሕጂ ዝባን ከይደየበ ከሎ ግን ኣብ ቆላ ሰራየ ከሎ ብዝተፈላለየ መከላኸሊ መድሃኒታት እንዳገበርካ ነቶም ዝሓመሙ እንዳፈወስካ፣ ነቶም ገና ዘይሓመሙ ህዝብታት ከዓ እዚ ፕሮፊላክሲስ እንዳሃብካ እቲ ለበዳ ጠጠው ክብል ክኢሉ ማለት እዩ። እዚ ጥራይ ዘይኮነ ግን ኩሉ ግዜ መንግስቲ ኤርትራ ሲ ምጽእ ምስ በለ መንግስቲ ምስ ኮነ ኣትሒዙ እዞም ስግረዶብ ክመሓላለፉ ዝኽእል ሕማማት ኣየኖት ኣየኖት እዮም? ብሱዳን ክመጹና ዝኽእሉ ይኹኑ፣ ብኢትዮጵያ ክመጹና ዝኽእሉ ይኹኑ፣ ዋላ ብኻልኦት ክመጹና ዝኽእሉ ብምሉኦም ተለልዮም ኩሉ ግዜ ካብ ዝተሓተ ደረጃ ካብ ህዝቢ ማለት እዩ ክሳብ እቲ ዝለዓለ መዓልታዊ ጸብጻብ ይመሓላለፍ ማለት እዩ። ኩሎም ናይ ዓሶ ለበዳ ይኹን፣ ናይ እዚ ኮሌራ ለበዳ ይኹን፣ ናይ መኒንጃይትስ ይኹን፣ ናይ ውጽኣት ጎምጺ ይኹን፣ ናይ ታይፎይድ ይኹን፣ ናይ ኢቦላ ይኹን፣ ካልኦት ኩሎም ብፍሉኦም ብለበዳዊ መልክዕ ተለቢዶም፣ ናይ ንፍዮ ይኹን፣ ናይ ካልእ ፖሊዮ ይኹን፣ ኩሎም ከውጽኡ ዝኽእሉ ብምሉኦም ብስግረዶብ ክመጹ ዝኽእሉን ኣብ ውሽጢ ኤርትራ ዘለዉ መዓልታዊ ጸብጻብ ስለ ዝመሓላለፍ፣ ናይ ተመሓላለፍቲ ሕማማት ኩሉ ግዜ ኣብ ሚኒስትሪ ጥዕና ኣብ ግምት እዩ ማለት እዩ። ኩሉ ግዜ እዩ ዝፈልጥ። ሕጂ እንተ ደኣ ከምዚ ሎሚ ሕጂ ከይኮነ ምስ ሱዳን ጽቡቕ ዝምድናታት ስለ ዝገለና እዋናት ሕጂ ንኣብነት ኣብ በዓል ፖርት ሱዳን ይኹን ኣብ በዓል ከሰላ ይኹን ናይ ንፍዮ እንድሕር ብብዝሒ ተራእዩ እንታይ እዩ ዝገብር ነይሩ መንግስቲ ኤርትራ? ክሮስ ቦርደር ዝበሃል ኣሎ። ክሮስ ቦርደር ቫክሲን ሲ ንዶብካ ከይሓሊፉ ክመጸካ ስለ ዝኽእል ንስኻ ኣብቲ ዶቦም ኣቲኻ ከይተረፍካ ነቶም ኣብኡ ዝቕመጡ ህዝብታት ከይተረፈ ቫክሲን ዝተፈላለየ ናይ ፖሊዮ ይኹን ተራእዩ ነይሩ ሓደ ግዜ ብለበዳ መልክዕ፣ ናይ ንፍዮ ይኹን ተራእዩ ነይሩ ብለበዳ መልክዕ። ካልኦት ኣራስንቲ ሕማማት ናይ ኮሌራ ከይተረፈ እውን ኣብዚ ቅድሚ ቁሩብ ዓመታት ተራእዩ ነይሩ። ሕጂ ከምዚ እናገበረ እዩ ነቲ ሕማማት ኣብ ውሽጢ ሃገር ንኸይኣቱ ዝከላኸሎ። ንኣብነት እዛ 2 ዓመት ኣብ ኮሌራ ከምዚ ሕማም ሸሮኽን ውጽኣትን ተራእዩ ዝነበረ ኣብ ሱዳን ሲ ናብ ኤርትራ ምእንቲ ከይኣቱ እቶም ዝኣትዉ ዝነበሩ በዚ ናይ ገላጣ ዓሸር ተዓጽዩ ኩሉ ግዜ መወሸቢ ቦታ ኣሎ። ዝገርመኩም ዝተሰርሐ ኣብ ከባቢ ገላጣ ዓሸር መወሸቢ ኣብኡ ይጸንሑ ማለት እዩ። ኣብኡ ይተሓዙ እቶም ቁርቁራት ትኽ ኢሎም ንኤርትራ ኣይኣትዉን እዮም። ሕጂ ንኽልተ ሰሙን ዝኣክል ፈጺሙ ተዓጽዩ ተረቢጡ ነይሩ። እቶም ኣብ ተሰነይ ዘለዉ ሕክምና ተዋሂብዎም ምስ ሓወዩ እዩ እቲ ታሽሙ ተኸፊቱ ማለት እዩ፣ እቲ ናይ ሱዳን መንገዲ። ሕጂ ኣብዚ ናይ ተመሓላለፍቲ ሕማማት መንግስቲ ኤርትራ ዝወስዶ ብሚኒስትሪ ጥዕና ማለት እዩ፣ በቲ ዝለዓለ ቤት ጽሕፈት ኩሉ ግዜ መዓልታዊ ኣፕዴት ኢንፎርሜሽን ስለ ዘሎ ጥዕና ናይ ህዝቢ ብጣዕሚ እዩ ዘገድሶ። ምኽንያቱ ሓደ ጥዑይ ህዝቢ ጥዑይ ሕብረተሰብ ይፈጥር፣ ጥዑይ ሕብረተሰብ ከዓ ሃገር ይሃንጽ፣ ጥዕና ዘለዎ ሕብረተሰብ ከዓ ብኩሉ እንትንኡ ናይ ስራሕ መንፈስ ይህልዎ። ኩሉ ከታ ጥዑይ ጥዑይ። ሓራይ ኣብዚኣ ምናልባት ምስታ ግዜ መታን ክንጥቀመላ እዛ ትብልያ ዘለኺ ጽቡቕ መብርሂ እንዲ ክትብና ዘለኺ ብጸይቲ በዓል ሓንቲ በትሪ። እዚ ኩሉ እዚ መንግስትና ካብ ቀደም ኣትሒዙ ነዚ ይከታተሎ እዩ፣ ካብ ቀደም ኣትሒዙ ከዓ ዝሰርሓሉ እዩ ዘሎን ዝነበረን እዩ። ሕዚ ግን ብዓለም ደረጃ ስለ ዝኾነ ፍልይ ዝበለ ኮይኑ ኢና ንብል ዘለና። ጽቡቕ ሕራይ እዚ ብዓለም ደረጃ መጺኡ ዘሎ ክብድ ዝበለ እዩ። ንመንግስትና ንሕና እንታይ ንግበረሉ ሕጂ? እወ፣ ሕጂ ብዓለም ደረጃ እውን ሕጂ ቅድሚ ሕጂ ተራእዩ ነይሩ እንጂ በዓል ሳርስ ይኹን ዋላ በዓል እዚኦም H1N1 ዝበሃሉ እውን ተራእዮም ነይሮም እንዲዮም ብዓለም ደረጃ። ክገርመኩም እዞም ሕማማት እዚኦም ኣብ ኤርትራ እዮም። ንዕኦም ከይተረፈ ኣብቲ እዋናት እቲ ኣብ መዝገብ ምቁጽጻር ናይ ኣብታሽሙ ሪፖርት ምስ ውድብ ሕቡራት ሃገራት ብምስምማዕ ንዕኡ ከይተረፈ ምድላዋት ተገይሩ ነይሩ። ዝገርመኩም ግን እዞም ሕማማት እዚኦም ኣብ ኣፍሪቃ ከይኣተዉ ተሪፎም። ማለት እዩ። እዚ ናይ ኩሉ ግዜ ንገብሮ ብዓለም ደረጃ ከዓ ኣሎ እቲ ሪፖርት ዘመሓላልፎ ማለት እዩ ንውድብ ዓለም ጥዕና ምስ WHO ማለት እዩ። ርክብ ኮንታክት ስለ ዘሎ ንዝተረኣየ ነገራት ከዓ ብሓንሳብ ምስኦም ከይዳ ካብ ትሰርሕ። ሕጂ ንኣብነት እዚ ናይ ኮሮና ቫይረስ ለበዳ ምስ መጸ ማለት እዩ ናብ ዓለም፣ እንታይ እዩ ኩሉ እቲ ሓበሬታታት መምርሒታት ካብ ምንታይ ካብ ተወሰነ ስኻ ካብ ወርልድ ሄልዝ ኦርጋናይዜሽን ናይ ዓለም ጥዕና ዝበሃሉ ካልኦት ተሓባበርትን መሻርክትን መሳርሕትን ስለ ዘለውኻ ንሶም ብዝሃብዎ መምርሒታት መሰረት ከመይ ጌርካ ነዚ ሕማማት እዚ ክትቆጻጸሮ ትኽእል ቅልጡፍ ዝኾነ ስጉምትታት ትወስድ ማለት እዩ። ሕጂ ኣብዚ እዋናት እዚ መንግስቲ ኤርትራ ዝገበሮ እንድሕር ርኢናሲ፣ እቲ ቀዳምነት ዘተኣታተዎ ኣብ ኤርፖርት ንዝኾነ ይኹን ብደገ ዝመጽእ ሰብ መርመራ ከይተገበረሉ ከም ዘይሓልፍ ክገርመኩም ንሕና ኣብ ኤሮፓ ኢና ንቕመጥ። ኣነ እዛ ዘለኹዋ ስዊድን ትበሃል ሃገር ምርእታሲ ዝኾነ ይኹን ሰብ ብኤርፖርት ክመጽእ ከሎ ፈጺሙ ስክሪኒንግ ዝበሃል የለን። ማለት ስክሪን ኣይገብሩን እዮም፣ ትኽ ኢሎም እዮም ዘሕልፍዎ። ኣብ ኤርትራ ሃገርና ግን ብዶባት ከም ዝመጽእ፣ ከም ዝሰግር ሕማማት ክኣቱ ከም ዝኽእል ተመክሮ እውን ስለ ዝጸንሐ፣ ንዕኡ ንምግታእ ተባሂሉ ነፍሲ ወከፍ ዝመጸ ገያሻይ ብኤርፖርት ክሓልፍ ከሎ በተን ብውድብ ሕቡራት ተዋሂበን ዘለዋ ምልቡላት መሳርሒታት ገይሩ ኩሉ ሰብ ይረአ ይምልከት ማለት እዩ። ሕጂ ቁሩብ ሓበሬታታት ምልክት ናይዚ ኮሮና ቫይረስ ዝረኣየ ከዓ እንታይ ይገብር ማለት እዩ? ይውሸብ። ተወሺቡ ክልተ ቅነ ይጸንሕ። ድሕሪ ክልተ ቅነ ከዓ እቲ ኢንኩቤሽን ፔሪድ ወይ ሕቆ ግዜ ምስ ሓለፈ ከዓ ኣብ ሕብረተሰብ ይሕወስ ማለት እዩ። ካብ ዝሓለፈ ሕጂ ሽዱሽተ ናይ ጥልያን መምሃራን ንኤርትራ ኣትዮም ነይሮም። ሕጂ ኤርትራ ምስ ኣተዉ ቀጥታ ነዞም ሽዱሽተ ኢጣልያውያን እንታይ እዮም ገይሮሞም? ምስቶም ካልእ ሕብረተሰብ እውን ኣይሓወስዎምን። ምኽንያቱ ድሮ ለበዳ ናይ ኣትዩ ስለ ዘሎ ናይ ኮሮና ቫይረስ ኣብ ዓድና ከም ንሪኦ ዘለና እንታይ ገይሩ? ነቶም ሽዱሽተ ኢጣልያውያን ወሲዱ ንበይኖም ወሽቦም፣ ንበይኖም። እወ፣ ሕጂ ብጸይቲ፣ ሕጂ ከማን ግዜ ክንቁጥብ፣ እዚ ትብልዮ ዘለኹ ኩሉ ኣብ ማስ ሜድያ ተዘርጊሑ ኣሎ። ንሕና እንታይ ንግበር እያ እታ ሕቶ። እንታይ ንግበር? ኣሃ፣ ንሕና እንታይ ክንገብር ኣለና ኣብዚ ግዜ? ጽቡቕ። ንሕና እንታይ ክንገብር ኣለና ኣብዚ ግዜ እዚ ዘሎ? ኣብዚ ግዜ እዚ ንሕና ክንገብሮ ዝግባኣና ነገር እንድሕር ኣልዩ ኮይኑ፣ እታ ብመጀመርያ ክንገብራ ዝግባኣና ንሕና ንነብስና ከይንሓምም ካብዚ ኮሮና ቫይረስ ክንጥንቀቕ ይግባኣና። ምኽንያቱ ነብስኻ ምክልኻል ማለት ንኻልኦት ከይትልብስ ምክልኻል ስለ ዝኾነ። እታ ከም ካልኣይቲ ክንገብራ ዝግባኣና፣ ብፍላይ ኣብዚ ደገ ንነብር ዘለና ህዝብታት ንሕና፣ ገንዘብ ኣይኮነን ንጥዕና ዘውጽኦ። እንታይ ደኣ ምክልኻል፣ ቅድም ክትከላኸል ክትክእል ኣለካ፣ እቲ ሕማም ከይኣትወካ። ንሕና ኣብ ሓደጋ ተቓሊዕና ዘለና ስለ ዝኾና፣ ብፍላይ ኣብዚ ኤውሮጳ ዘለና፣ ንሃገር ገጽና ክንከይድ ብምንም ተኣምር የብልናን፣ ክንገይሽ የብልናን። ምኽንያቱ እቲ ቀዳማይ ዝተረኽበ ፖዘቲቭ ናይ ኮሮና ቫይረስ ካብ ኖርወይ ተበጊሱ ንኤርትራ ዝኣተወ ማለት እዩ። ህዝቢ ኤርትራ ሓሚሙ እዩ ዘሎ በዚ ሰብ ዝኽነግረኩም። ኣነ እዚ እውን የራኸበ እንታይ ክገብር እዩ መፅኡ ክልብደና ድዩ መፅኡ ዝብል ህዝቢ ብዙሕ ኣሎ። ሕጂ ከምዚ ዓይነት መገሻታት ብምሉኡ ብመሰረቱ እንታይ ክግበር ኣለዎ? ካንስል ክኸውን ኣለዎ ወይ ክስረዝ ኣለዎ። ንሕና እውን ክንገይሽ የብልናን ንውሽጢ ሃገር ገፅና ማለት እዩ። ክሳብ እዚ ብዓለም ለኻዊ ደረጃ ደው ኢሉ እዩ ምትሕልላፍ ኣቋሪፁ እዩ ክሳብ ዝበሃል ንመዓት እዩ ኣይተፈልጠን ገና ይቕፅል ስለ ዘሎ ለበዳ። ንሕና ክንገይሽ የብልናን፣ ንዓዲ ክንከይድ የብልናን። ካልእ ከዓ እዚ ፋንድ ኣሎ ማለት እዩ፣ ሕጂ ዘርጊሖም ኣለዉ ማለት እዩ። ብታሽም ጌርካ ኩሉ እቲ ዓቕምኻ ከተበርክቶ ዝግብኣካ ሓገዛት ከዓ ብናይ ገንዘብ ሓገዝን ደገፍን እውን ከነበርክት ንኽእል ኢና ብተወሳኺ ማለት እዩ። ግን ከነስተብህለሉ ዝግብኣና ነገር ኣብዘን ኣዝየን ዝማዕበላ ሃገራት እውን ምስ በዓል መዓት ባጀት ከለወን መዓት ገንዘብ እንከለወን ነቲ ሕማም ሓንሳብ ምስ ኣተወ ካብ ምቁጽጻር ወጻኢ ስለ ዝኾነ እውን እዚ ብገንዘብ ጥራይ እውን ክፍወስ እዩ ዝኽእል እምነት የብልናን። እንታይ ደኣ ዝለዓለ ምክልኻል ክንገብር ይግብኣና ማለት እዩ። ንርእስና ንነብስና ነጻ ኮይንና ሕብረተሰብና ከይንብክል ጥራይ ከም ዝኽእል እምበር Thank you. መንግስትና ሕጂ ተተሓሒዝዎ ስለ ዘሎ ብዓቢኡ ካብ ጽባሕ ጽባሕ ንየው ዝግበር ብዙሕ ተግባራት ኣሎ ተዘርጊሑ ስለ ዘሎ ኣብ ፌስቡክ ንዕኡ እንዳተኸታተልና ከነብል ኣለና። Thank you. ኩሉ ግዜ ክንድውል ከለና ንዓዲ ከዓ ነቲ ህዝቢ ኦልሬዲ ፈሊጡ እዩ፣ እቲ ህዝቢ ኣዌር ኮይኑ እዩ። እቲ መንግስቲ ግን ሓበሬታ ተወሳኺ ካባና ምሃብ እውን ጽቡቅ እዩ ይብል እሞ እዚአን ጥራይ እየን እተን ክንገብረ ዝግብኣና ኢለ። Thank you. ኣነ እውን ኣዝየ የመስግነኪ በዓል ሓንቲ በትሪ፣ የቐንየለይ። መርሓባ መርሓባ፣ ንዓይ ከዓ ዝሃብካኒ ክብረት ሃበለይ። Thank you. ፕሮሞሽን ግበረልና። Thank you. መርሓባ በዓል ሓንቲ በትሪ። Thank you. መርሓባ። Thank you. ሕራይ ቢኒ ክበካ ይዕድል ሪኤካ ኣለኹ። ቢኒ መድሃኒት ሒዝልና መፂኡ መስል ሎማዓንቲ። ቢኒ ከመይ ውዒልካ? መርሓባ። ደሓን ዲኻ? ኣነ እኮ ኣይነበርኩን ኣብዚ ቲቪ። ብጣዕሚ እንኳዕ ሓጎሰና ክበኩም እየ። መድሃኒት ተረኺቡ ዓዲ እንግሊዝ። ሕጂ ኣናውንስ ይገብሩ ኣለዉ፣ ረኺብና ይብሉ ኣለዉ። ኣብ ዓዲ እንግሊዝ? ብጣዕሚ እንኳዕ ሓጎሰና በሎም፣ ገምሶ። እስኪ፣ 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 እስኪ ድገሞ፣ ምናልባት ድምፅኻ ዓው እስኪ በል። መድሃኒት ረኺቦም። በቃ እዚ ዋይላይ ዘሎ እዚ ዓዲ እንግሊዝ። ኣሃ። Thank you። ኦኬ። በቃ እዚኣ ክብለኩም እየ። ኦኬ፣ thank you። ቻው። Thank you። ሓራይ ቢኒ ዝብለና ዘሎ ኣይንሻቕል መድሃኒት ተረኺቡሉ ኣሎ እዩ ዝብለና ዘሎ። ካልእ? ኦኬ። ካልኦት እንተለኹም? ካልኦት እንተለኹም? ካልእ ትብልዎ ነገር እንተሎ? ቢኒ፣ ጸሓፈሎም ኢኻ። እንታይ እዩ እቲ መድሃኒት ይብሉኻ ኣለዉ እሞ፣ ኣብቲ ኮሜንት ጸሓፈሎም። NHS ዝበሃል ኣሎ። እቲ ማሕበር ኣውፅዎ ድዩ የውፅኦ? እንታይ ይውፅዎ? እንታይ እዩ እቲ መድሃኒት ይብሉኻ ኣለዉ? መልሰሎም ኢኻ። የርዱ፣ የርዱ። ሕራይ እምበኣር እንድሕር ዘየለኹም፣ ኦኬ። ሕራይ፣ መጀመርያ ምናልባት፣ እቲ ኣርእስትና እንታይ እዩ ዝብል ዘሎ? መኸተ፣ ወትሩ መኸተና ኣብ ጎኒ ህዝብናን መንግስትናን እዩ ዝብል። ስለምንታይ ኢና ንሕና ኩሉ ግዜ ከምኡ ንብል? ንሕና ምንጭና ካብ ህዝብና እዩ። ወትሩ ኸኣ ኣብ ጎኒ መንግስትና። እዚ ዓለም ትበሎ ኣይትበሎ ናትና ዘዕበየና፣ ናትና ዘንበረና፣ ናትና ኣብዚ ዓወት ዘብጽሓና እሱ ስለ ዝኾነ፣ ንኽንህሉ እውን ንሱ ጥራሕ እዩ እቲ እንኮ ምርጫ ኣብዚ ዓለም ኣጽኒሕና ዘሎ ማለት እዩ። ምናልባት እዚ ክንብል ከለና ሕጂ መንግስቲ ኢና ንብል ዘለና። መንግስቲ፣ ምቁጽጻር ተገይርዎ መድሃኒት እውን ተረኺቡ ይብለና ኣሎ። መድሃኒት እንተተረኺቡ እውን እኮ ብዶላር እዩ ዝግዛእ። ንሕና ንዛረብ ዘለና ሓገዝ ኢና ንብል ዘለና። ቢኒ ማለት እዩ። ኣይተኸታተልካያን ኣርእስትና መስለኒ ቀኒኻ። ንሕና እቲ መድሃኒት ምርካቡ ጽቡቕ እዩ። መድሃኒት ተተረኺቡ ሓቂ ግበሮ። ሓቂ ግበሮ እዩ ዝበሃል። ንሕና እንታይ ንብል ነገር ጽቡቕ ጽቡቕ እዩ። ኣብ ደድሕሪ ጽቡቕ ምኻድ ጽቡቕ እዩ። እቲ እንኮ መድሃኒት ኢላ ዓለም ትእውጀሉ ዘላ ምውሻብ ኣብ ገዛኻ እዩ። እንጂ መድሃኒት ተረኺቡ እንድሕር ትብል ኮይና፣ ሎሚ ተረኺቡ ኣብ መላእ ዓለም መዓስ ክዝርጋሕ እዩ ትሕቶ ሕጂ። ሕጂ ዝኾነ ሰብ ብጸቢብ ነገር ከይንሪኦ፣ መድሃኒት ተረኺቡ ድኳን እንዳ ባናና ኣይኮነን። ህዝቢ ዓለም ክንደይ እዩ ብዝሑ? ንህዝቢ ዓለም መዓስ እዮም ክዝርግሑሉ እዩ ትሕቶ። ኣብዚ ኸኣ ጸቢብ ዝኾነ ኣተሓሳስባ ክህልወና የብሉን። መድሃኒት ዋላ እንተተረኺቡ፣ እዚ መድሃኒት እዚ ናብ ዓለም መዓስ ይዝርጋሕ? 2 ዓመት ድዩ ክወስድ? 3 ዓመት ድዩ ክረክብ? መድሃኒት ፍሕር ፍሕር ኣቢልካ ካብ ቆጽሊ ባናና ኣይኮነን፣ ወይ ከኣ ከምዚ ናይ ማጨሎት ማይ ኣጥሊቕካ ኣይኮነን መድሃኒት ዝበሃል። መድሃኒት ካብ ምንታይ ይስራሕ ነፍሲ ወከፍ ንፈልጦ ኢና። እቶም ረኺቦሞ ዘለዉ ኸኣ ካብ ማይ ድዮም ክሰርሕዎ፣ ካብ ዕንጨይቲ ድዮም ክሰርሕዎ? እዚ ስቕ ኢልካ ብሓንቲ መዓልቲ ዝርከብ መድሃኒት የለን ኣብ ዓለም ምሉእ ማለት እዩ። ዝዝርጋሕ የለን ዋላ እንተተረኽበ ማለት እዩ። ስለዚ ንሕና ግን መድሃኒት ተረኺቡ፣ እቲ መድሃኒቱ ንመግዝኢ ንምንታይ የድልዮ? ንሕና ሕጂ ንኹሉ ግዜ ኣብ ጎኒ መንግስትና ክንብል ከለና፣ መንግስትና እንታይ እንታይ የድልዮ? ዕጥቅታት መንግስትና ንሕና እዘን ዝረኣኹመን ኩለን ሻራውያን እየን። ትዝክሩ እንድሕር ኮንኩም፣ ሻራውያን ምዃነን ዓለም ማለት እዛ ዝረኣኹማ ዓለም ቀይናን ሓሳዊት ሰራቒት ከዳዕ ጠላም ዓለም እዛ ንሪኣ ዘለና ብቕልጽሞም ክነብሩ ዝደልዩ ብቕልጽሞም ነዛ ዓለም ጠጠው ደበልዎ ዝመስሉ ማለት እዩ። ኢቮላ ኣብ ሃገራት ኣፍሪቃ ክኣቱ ዝኾነት ሃገር ከምዚ ናይዚ ናይ ጣልያን ትጎዮ ደላ ኣይጎየትን። ከምዚ ሸበድበድ ደብለን ደሎ ሸበድበድ ኣየብለንን ኢቮላ። ምኽንያቱ ኣብተን ክጸንታ ዝደለይወን ኣህጉር ኣፍሪቃ፣ ኣብተን ክነብራ ዘይደልይወን ኣህጉር ኣፍሪቃ ብጀካ ገንዘበንን ንብረተንን ካልእ ዘይብህግወን እዮም። ኢቮላ መጺኡ ዝተዛረበ የለን። ግን እንታይ ዝበሃል ምስላ ኣሎ? መጀመርያ ጥበብሲ ፍርሃት እግዚኣብሄር እዩ። ኣብዚ ንነብረሉ ዘለና ዓለም እግዚኣብሄር የለን። ካባና ጀሚርካ፣ ዋላ ንስኹም ዋላ ኣነ። ኣነ ንእግዚኣብሄር እፈርሖ እየ፣ ኣነ ንእግዚኣብሄር ኣፍቅሮ እየ፣ ኣነ ብሕጊ እግዚኣብሄር እኸይድ እየ ድብለኒ የለን። ካህን ይኹን ዓለም ይኹን ኣብዚ ዲያስፖራ ዘለና። እንተለናስ ክንደይ ካብ 100 ትሕቶ? ወይ እንተለኹም ክንደይ ካብ 100? እዛ ዓለም እዚኣ እሞ ኸዓ ጠቕላላ ካብ ንኣምላኽ ንሸይጣን ተምልኸሉ፣ ጸሊም ቆቢዕ ተኸዲና፣ መዓልቲ ሸይጣን ኢሎም መዓንቲ ሆሊውድ ተባሂሉ፣ ጓል ንጓል ትምርዓወሉ፣ ባንዴራ ናይ ጓል ንጓልን ናይ ወዲ ንወድን ዝወፀሉ እዚ እዩ ዓለም ዘሎ። ሕጂ እቲ ሓይሊ ናተን ከዓ ሕጂ ሪአን ኣሎ። ኣብዛ ሰለስተ ሰሙን ዘይትመልእ ሓይሊ ዓለም ዝተራእዩ ኣሎ። እታ እንኮ መድሃኒት ረኺቦማ ደለዉ እንድዒ እዚ ቢኒ ዝብሎ ደሎ ግን ኣብ ገዛኻ ምዕጻው እያ ወይ ከዓ ምውሻብ እያ። ንሕና ኣብዚ ዲያስፖራ ዘለና ኤርትራውያን እንኮ መፍትሒ እውን እዚ ክንገብሮ ኣለና። እዚ ሓደ ሓደ ግዜ ኣብ ገለገለ ኣብዚ ፌስቡክ ትርኢኻ ንትሕቲ ዕድመ ንኣሽቱ ደቂ 20 ደቂ 30 ኣይሕዝኒን፣ ኣብ ልዕሊ ዕድመ ጥራይ እዩ ንኣፍሪቃውያን ኣይሕዝኒን፣ ንጸለምቲ ኣይሕዝኒን እዚ ዝበሃል ኣተዓሻሽዋ ክንዕሹ የብልናን። ነብሲ ወከፍ ክሳብ እቲ መዓልቲ ኣኺሉ እዚ ብከላ እዚ ደው ክሳዕ ዝብል ኣብ ክንደይ ንሰን እንታይ እዮም ዝብሉ ኣቦታትና፣ ኣነ ሓጺሩ ንብል ንሳ ተደቢራ ስዕስዕ ዝበሃል ምስል ኣሎ። ንሕና ኣብ ክንዲ ዋሕድና መሊስና ከይንጉዳእ እንታይ ክንገብር ኣለና? ኩሉ ግዜ ጥንቁቓት ክንከውን ኣለና። ኣኣብ ዘለናዮ ዓዲ ምውሻብ። ስለምንታይ እዩ እዚ ሕጂ ኩሉ ግዜ ዓሻ እዩ እናፈከረ ድኸይድ? ምኽንያቱ ጎልያት ሲ ክፍክር ከሎ ንዳዊት ብወንጭፍ ኣይቀትለንን ኢሉ፣ ጎልያት ማለት እዩ። ምስ ከላሽኑ፣ ምስ ኣጽዋሩ፣ ምስ ገለመሊኡ ማለት እዩ። እንታይ እዩ ስለዚ ሕጂ ዕሽነት ከምኡ ከይህሉ፣ በዚ ሕማም እዚ ኸኣ ኣነስ ኣይጥቃዕን ኢልካ ብሓንሳብ ምውጻእ፣ ብሓንሳብ ምዝዋር፣ ዶ ኣብ ዓደይ ክገይሽ እየ፣ ንኣፍሪቃ ክገይሽ እየ፣ ከምዚ መደብ ኣለኒ፣ መደበይ የቋርጽን እየ፣ ንሂባ ናብ ኣደይ ክገይሽ ኣለኒ፣ ናብ ኣቦይ ክገይሽ ኣለኒ፣ ዋላ ኣብ ሓደ ዓዲ እንተሃለና ከይንጋገ። እዚ ከምዚ ናይ ቀደም ሆ ሆ ምባል ዝበሃል ሕጂ ንግዚኡ ደው ነብሎ፣ ዓቕሊ ንገብር፣ ትዕግስቲ ንገብር፣ ናብ ደለናዮ ጠጠው ንብል። ምኽንያቱ ከምኡ እዩ። ዋላ ኣብ ኣቦታትና ኩሉ ግዜ መኸተ ኣለዎም እንድዩ። ዋላ ኣብ ከብቲ ሕማም እንድሕር ኣትዩ ኣይትፈልጥዎ እንዳኹም እምበር ንጹፍ ሕሉብ ዝበሃል ኣሎ። እተን ትሕለባን እተን ዘይሕለባን እንድሕር በበይነን ኣልየን፣ እተን ሓደ ግሩፕ እንድሕር ሓሚመን ኣይትሕውሰን ኢኻ፣ ካብአን ሓንቲ ትሕውስን ኢኻ ብዘለዋ። ኩለን ክውዳእ ተኾይነን ንዐን ትቐብረን ወይ ሓዊ ተናኽሰን። እዚ እቲ መስርሕ ናይ ኣቦታትና እዩ፣ ካብ ቀደም ዝነበረ፣ ካብ እንስሳ ናብ ሰብ፣ ካብ ሰብ ከምኡ ማለት እዩ። ሕጂ ኸኣ ንሕና ኣኣብ ዘለናዮ ኩሉ ግዜ እንታይ ክንገብር ኣለና? ክንውሸብ ኣለና። እዚ ብፍላይ ንሕና ንስድራ ቤትና ክንከይድ እንድሕር ኮይና እንታይ ሒዝና ኣለዉ ኢና ክንከይድ? ገንዘብ ዋላ ሕማም? ፍቕሪ ዋላ ጽልኢ? ሎሚ ክመጸካ ኢልካ ኣቦኻ ለዋህ ተኾይኑ ጥራይ እዩ እንቋዕ ደሓን መጻኻ ድብለካ። እቲ ዘለናዮ ዓዲ ተበኪሉ ስለ ዘሎ። ብኩል እዩ ዘለናዮ ዓዲ። ክንደይ ካብ 100 ዘይተበከለ፣ ክንደይ ካብ 100 ተበኪሉ ነቶም ሰብ ሞያ ንግደፎ። ግን ካብቲ ናህና ኣህጉር ኣፍሪቃ እቲ ዝኸፍእ እዚ እዩ ዘሎ ሕጂ። ስለዚ እዚ ስለ ዘሎ እቲ መገሻታት ምእንቲ ርእሱ እውን እቲ መንግስትና እውን ወሓለይ ጠጠው ኣቢልዎ ኣሎ። ጠጠው ኣቢልዎ ክንብል ከለና ግን ብኣየር ጠጠው ኣቢልዎ ኣሎ። ሰብ ሱዳን ገሽካ ክትህሉ ትኽእል ኢኻ። ካብ ሱዳን ካብዛ ኣይምለስን እየ ይበሃል እዩ። እንታበይ ደኣ ክትከይድ ደሊኻ? ናብ ኤርትራ? ኖ። ንኢትዮጵያ ከይድ ደልየ? ኖ። ኣብ ደለኻዮ ደው በል ስጋዕ ግዜ ድሓልፍ። እቶም ገሽኩም ዘለኹም ኣብ ዱባይ እውን ኣለኹም። ሸቃጦ ወይ ሸቃጦ ክትህልዋ ስድራ ደለክን ስድራ ደለኩም። ንስኹም እውን ናይ መሰረቱ ናይ ህይወት ሕቶ ስለ ዘሎ ኣብ ደለኻ። ሎሚ ዶ ፍታሕ ጽባሕ ዶ ፍታሕ ዓቕሊ ዝበሃል ስጋብ ሓድሽ ኣዋጅ ዝወፅእ ነብሲ ወከፍ ኤርትራዊ ኣብ ደለዎ ኮፍ ክብል ኣሎ። ሽግር ከጋጥም ይኽእል እዩ። ናይ ህይወት ሕቶ ስለ ዝኾነ ግን ካብ ህይወት ሕቶ ድዓቢ የለን። ኣብ ደለናዮ ደው ክንብል ኣለና። ሓደ እቲ ተረኺቡ ዘሎ መድሃኒት እንኮ እዚ ኣብ ደለኻዮ ደው ምባል ማለት እዩ። ካልእ ምናልባት እዚ ኣብ መንግስትና ትማሊ ሽዱሽተ ሰብ በፂሖም ኣለዉ። ንምንታይ ሽዱሽተ በፂሖም? እንተ ኣየር ሒዛቶም ዝኸደት ማዕረ ክንደይ ሓደገኛ ምዃኑ እቲ ሕማም ራእዩ። ዓለም ኣይፈለጠቶን። እዚ ሰብ እዚ ከይተፈልጠ ስጋ ኤርትራ ኣትዩ። ኣብታ ኣየር ምስኦም ስለ ዝመፀ ግን ሰላም በሎም፣ እቶም ክፎም ደሓዘ ድዮም ሒዞም፣ እታ ኣየር ክንደይ ካብኣ ክድሕኑ እዮም፣ ክንደይ ከዓ ካብኣ ክብከሉ እዮም በቲ ሕማም። እዚ ሕጂ ነቶም ሰብ ሞያ ናትና መዓልታዊ ክውስኽ እዩ፣ ግን ሓዱሽ ዝኣተወ ኣብ ኤርትራ ኣሎ ማለት ኣይኮነን። ነቲ ዘጋጥም ዘሎ እታ ሒዛቶም ዝኸደት ኣየር ስጋብ እዚ ክልተ ሰሙን እዚ ከፍልጡ እዮም ማለት እዩ። ክንደይ እዮም ክድሕኑ፣ ክንደይ ከዓ ተበኪሎም ኣለዉ። እቲ ምውሻብ ማለት ከዓ ከምዚ ኣብ ገገዛና ዘለና ኣብ ገገዝኦም ከዓ ሰብ ተወሺቦም ስለ ዘለዉ ማለት እዩ። ስለዚ፣ እዚታት ስለ ዝኾነ እዚ ኸ እንታይ የድልየና እንድሕር ኢልና ንሕና ኤርትራውያን ሕጂ እዚ መኸተ እዩ፣ ጽንኩር ኩነታት። ኣብዚ ኩነታት ዝሓለፈ ውግእ፣ ውግእ እንታይ እዩ ዝበልዕ? ህይወት ጥራሕ ኣይኮነን ዝበልዕ፣ ምምዝባል ናይ ሕብረተሰብ የምጽእ፣ ዓድታት ምምዝባል የምጽእ፣ ናይ ቆጠባ ፋይናንስ ዝኸበደ ኸዓ ኣብ ሃገር ይእውጅ ማለት እዩ። ምኽንያቱ ህዝቢ እንድሕር ተመዛቢሉ እንታይ ይምገብ? ህዝቢ እንድሕር ተመዛቢሉ እንታይ ይበልዕ? እንታይ ይሰቲ? ህዝቢ እንድሕር ተመዛቢሉ እቲ ዘውፍሮ ዝእትዎ ዝነበረ የለን። እንታይ ዳ የንባሃቕ? ናብ መን? ናብ መንግስቲ እዩ ደንባሃቕ። እዚ ሕጂ እቲ ዕንወት ናይቲ ቆጠባ ራእይዎ። ሕጂ ንኣብነት ራእይዎ፣ ካብን ናብን ምንቅስቓስ የለን ኣብ ኤሪትራ። እዘን ዘለናየን ዓለም እውን ከምኡ እየን ዘለዋ። ከምዚ ጌርና ንውሰዶ። እንታይ ዕንወት ናይ ቆጠባ ከጋጥመን እዩ እዘን ሃገር እዚአን? እዘን ሃገር እዚአን እንተስ ናይ 20 ዓመት ድዩ፣ እንተስ ናይ 50 ዓመት ድዩ፣ እንተስ ናይ 30 ዓመት ድዩ ቆጠባ ክሳራ ከጋጥም ምዃኑ ኣብዚ ወሪዱ ዘሎ ዓለም ፍሉጥ እዩ። ምናልባት ኣብ ሓፂር ግዜ ጠጠው ተኢሉ እሳተን ካብ መን እየን ክምሕዙ ሕቆ ትፈልጡ ኢኹም፣ ካብ ህዝቢ እዩ። ነዚ ህዝቢ ብቐረፅን ገለን ገለን ገይሮም ክመልሱ እዮም እሳቶም። ዘፀጉሞም ኣይኮነን። ግብሪ እንዳሉ፣ ግብሪ እንዳሉ፣ ዋላ ፊስታል ዘይጓሓፍካ ታኒካ ደርቢኻ እንዳሉስ ክእትዎ እዮም። እሳቶም ኣብቲ ደረጃ በፂሖሞ ዘለዉ በፂሖም እዮም። ንሕና ግን ከምኡ ይኮንናን። ኣብቲ ሃገር ዝጎደለ ካዝና ናይቲ መንግስቲ እንተጎዲሉ ዝምላኣሉ ህዝቢ የለን። ንሕና ነዚ ካዝና ናይ መንግስትና ከይጎድል መንግስትና እንታይ ክንገብሮ ኣለና? ዕጥቅን ስንቅን ክንከውን ኣለና። ንሕና ብፍላይ ኣብ ዲያስፖራ ዘለና ዓቕሚ ኣለና። 100 ድህብ ድዩ? 200 ድህብ ድዩ? 1000 ድህብ ድዩ? 2000 ድህብ ድዩ? ገለ ኣካውንትታት ከፊቶም ኣለዉ። ክብሪ ክግብኦም ዝግብኦ ገለ ኣብ በዓል ኣሜሪካ ይመስለን እንተዘይተጋጌ ቆንስላዊ ቤት ጽሕፈት ኣሜሪካ ብርሃነ ይመስለኒ ወፂኡ ኣሎ መስለኒ እንተዘይተጋጌ ዝኾነ ኣዋጅ ማለት እዩ። ሕጂ ኩሉ ግዜ እቲ ንሕና ንብሎ ወይ እቲ ንሕና ንገብሮ ምስቶም ምሳና ዘለዉ ቆንስላት፣ ምስቶም ምሳና ዘለዉ ኣምባሳደራት ክንውከስ ኣለና። ምስቶም ምሳና ዘለዉ ኮሚኒቲ ንገዛ ርእሱ፣ ኮሚኒቲ ንገዛ ርእሱ ኣካል እዩ። ኮሚቴታት ስለ ዘለዉ ምስኦም ተዘራሪብና ገንዘብ ይተኣከብ። ንምስዳዱ ዘጸግም ነገር የለን። ገንዘብ ግን ክንእክብ ኣለና። ኣብ ጎኒ መንግስትና ዕጥቅን ስንቅን ክንከውን፣ እቲ ብኣካውንት ክሰድድ ተኸፊቱ ዘሎ ዝሰድድ ዌልካም፣ ከከም ዝጥዕመና። እሱ ኣይጠዓመናን ከ፣ ምኽንያቱ እዚ ኣይጠዓመናን ኣነ ከምዚ ክገብር ኣይክእልን እየ ዝብል ከ፣ ኣብ ገገዝኡ ኮይኑ ከመይ ጌርና ገንዘብ ንእክብ፣ ከመይ ጌርና ንምስዳድ ዘጸግም ነገር ኣይኮነን። ኣቦታት እንታይ ይብሉ? ምኽሪ ሰብ ህዝቢ ይተኣከብ ምኽሪ ክርከብ ዝበሃል ኣሎ። ገንዘብ ይተኣከብ ዕጥቅን ስንቅን ክርከብ። ዕጥቅናን ስንቅናን ከዓ ንሕና ናይ መንግስትና ክንከውን እንድሕር ኮይንና ክንእከብ ኣለና። ተኣኪብና ምስ ተኣከብና ኸ ይተኣከብ እቲ ገንዘብ። ገንዘብን ሓጢኣትን ተዋህላላይ እዩ። ሕጂ ኣብዚ ሰዓት እዚ ዓራት ንሕሙማት፣ ዓረብያ ንስንኩላን ኣይኮንና ንብል ዘለና። ሕጂ ናይ ህይወት ሕቶ ስለ ዝኾነ መንግስትና ኩሉ ግዜ ካብ ኣሜሪካ ዝጽበዮ የለን፣ ካብ ቻይና ዝጽበዮ የለን። እንተሃብዎ ቅበል እዩ፣ እንተዘይሃብዎ ከዓ ድልምን ኣይኮነን። መንግስትና ከምዛ ትፈልጥዎ ብዳንጉ ብቁልጽሙ በታ ዘላ ተዓቕሙ ገይሩ እዩ ንሃገር ድሕሉ። ሕጂ ንገለገለ ትምህርቲ ሲ ኣጋጣሚታት ኮይኑ ዘሎ መንግስቲ ኤርትራ ነዚ ህዝቢ እዚ ሓልየሉን እዩ። መንግስቲ ኤርትራ ኣንጻር እዚ ህዝቢ እዚ ክጸንት እዩ ድደልዮ። መንግስቲ ኤርትራ ንዓለም መን ምዃኑ ግን ኣረዲእዋ ኣሎ። ሓደ ዓቢ መልእኽቲ እዩ እዚ ሕማም እዚ ኣምፂልና ዘሎ። ሓደ ዓቢ መልእኽቲ መን እዩ መንግስቲ ኤርትራ? ነቶም ብጸጋም ክትጎዩ ዝጸንሓኹም እውን መን እዩ መንግስቲ ኤርትራ? እታ ዓለም ዘይትውንኖ ዝውንን ሓያል ፍላስፋ። ዓለም እንታይ ይገብሩ? ኣብ ኤርትራ ሕማቕ ነገር ክኣትዉ ከምዚ ይብል ራዳር ናቶም። ተሪኢኹመን በዓል ቢቢሲ ትግራይ፣ በዓል ቮይስ ኦፍ ኣሜሪካ ኣብ ኤርትራ ከም ዝተረኺቡ፣ ኣብ ኤርትራ ከም ዝተረኺቡ። እወ ተረኺቡ ግን ኣብ ኣስመራ ሻሂ እንዳሰተየ ኣይኮነን ኮሮና ተረኺቡ። ተረኺቡ ግን ኣብ ሆቴል ደቂሱ ኣይኮነን ኮሮና ተረኺቡ። ኮሮና ገና ካብ ሰማይ ከይወረደ እዩ ተረኺቡ። ሳላ መን እዩ እንድሕር ኢልና ሳላ ብልሒ። ሳላ ብልሒ መን? ብልሒ መሪሕነት ህዝባዊ ግንባር፣ ብልሒ እቲ መንግስቲ ናብኡ ዘሎ ማለት እዩ። እዚ መንግስቲ እዚ ስቕ ኢሉ ኣይኮነን። እቲ መሳርሒ ንገዛ ርእሱ እዘን ኣብዚ ዘለዋ ምዕቡላት ሃገራት ሓራይ ዕጥቂ ኣለወን፣ ናይ 100 ዓመት ናይ 200 ዓመት ሃብቲ ኣለወን፣ ገለ ክሕዝኦ ክእላ ዘይሓዝኦ ግን ኣለዎ። ምኽንያቱ ኣብ ህዝበን ዘይኮነስ ኣብ ውልቃዊ ረብሓታተን ምግባት እዩ። ሓደ ሚኒስተር እንታይ ደሞ ዝኽፈል ቅድም ሚኒስተር ክምረፅ ከሎ ገንዘብ ይቅድም ትእክብ። እንድሕር ሪኢኹመን ዘን ምዕራባውያን ከምኡ እዮም፣ ካልእ የብሎም። ንሳቶም ውሩያት ወይ ክኾኑ ኣለዎም ወይ ከዓ ሃብታማት ክኾኑ ኣለዎም እምበር ንህዝቢ ህይወቱ ሸይጡ ንህዝቢ ህይወቱ ከፊሉ ሃገር ከድሕን ዝኽእል ኣብዚ ምዕራባውያን የለን። ኢላ ተገዲዱ ተዘይኮይኑ ብንቕሓት ብውዳበ ዋላ ወታደር ናይዚ ሃገር ከማን ከምኡ የለን። እንተሪእናዮ ምእንቲ ደሞዙ፣ ደሞዝ እንዶ ጠጠወል ኣብዚ ዓለም ወታደር ናይዚ ዓለም ደሞዝ ጠጠወል ሓንቲ ጥይት ታሕ ትብል ተልዩ እዛ ሃገር ዋላ ግምጥል ትበል ኣይግድሶምን እዩ። ምክንያቱ እቲ ሓያል ስነ ኣእምሮኣዊ ኣቃውማ እቲ ንቕሓት ዝበሃል የለን ኣብዚ ናይ ዓለምና ንሪኦ ዘለና። እንታይ እዩ እቲ ንቕሓት? ገንዘብ እዩ። ገንዘብ ኣለዎ የገልግል፣ ገንዘብ የብሉን ኣይግድሶን እዩ። ገንዘብ ኣለዎ ሃገር ሕሉ የብሉን ገድፋ ኣብ ረብሑ እዩ። ምክንያቱ ደቁ እንታይ ክምስሑ እንታይ ክድረሩ ከምዚ ናትና ኣይኮነን። ንሱ ንሃገር መዋእ ህይወቱ ኣይከፍል እዩ። ንሃገር ረሃፅ ጥራይ ዝኸፍል ኣብዚ ዓዲ ሕልዋ ገንዘብ ከዓ ክፈል ኣለዎ፣ ናይ ረሃፁ ከዓ ክፈል ማለት እዩ። ስለዚ እዚ ወሪዱ ዘሎ ኣብ መንግስትና ወይ ኣብ ሃገርና ከዓ ንሕና ኤርትራውያን ወዓል ሕደር ዝበሃል ነገር የለን። ኣብ ከባቢና ዝተኸፍተ ኣካውንት እንተሎ ንመን ብዘየገድስ ግን ሕጋዊ ክኾን ኣለዎ። ሕጂ እውን ምስዚ ሰረቕቲ ክኾኑ ስለ ዝኽእሉ ኣካውንት ክኸፍቱ ክኽእሉ እዮም ሰረቕቲ፣ ዋላ ኤምባሲ ክብሉ ክኽእሉ እዮም። ክነረጋግፅ ኣለና፣ ስቕ ኢልና ክንከፍል የብልና። ኣካውንት ክኸፍሉ ክኽእሉ እዮም ወይ ከዓ ብከምዚ እውን ከዋፅኡ ክኽእሉ እዮም ኤርትራውያን ተባሂሎም ውሕስነት ዘለዎ ክኸውን ኣሎ። ኣጋጣሚ ህዝብና ለዋህ እዩ። ካብ 140 ካብ 130 ንዓና ኣይጠቕመናን። 100 ካብ 100 ዘይኮነስ 150 ካብ 100 ክርከብ ኣለዎ እቲ መንግስቲ። ዝደለናዮ ቀጠፍጠፍ ንሪኦ ስለ ዘለና ንሕና ነዚ ተጠቒምና ግን ክወሃብ እንድሕር ዝግብኦ ኮይኑ ብሰነድ ብጭብጢ ረሲድ ክህልወሉ፣ ረሲድ ዘለዎ ክፍሊት ክትከፍል ኣለካ። ከምዚ ትገብሮ ንክስቶ 100 ሃበለይ፣ ንክስቶ 150 ሃበለይ፣ ንክስቶ 150 ኣለይ። ኣብዚ ሜድያ ክንደይ ስርቂ ርኢና ኢና። ክንደይ ሰረቕቲ ኣለዉ፣ ሕልና ዘይብሎም፣ ሕልና ኣልቦ ማለት እዩ። እዚ ሕልና ኣልቦ ግን ንሕና ክንነቕሓሉ ዘለና ህዝብና፣ ህዝብና ንቑሕ እንዲኻ ግን ክንደይ የዋሃት ከ ኣለኹም፣ ለዋሃት ኣቦታት ኣለኹም፣ ኣያታት ኣለኹም፣ ኣዴታት ኣለኹም። ንእስ ዝበልኩም ዕድመኦም ለዋሃት ክትህሉ ትኽእሉ ኢኹም። ኣብዚ ተወለድኩም እውን ኩሉ ለዋህ ፈቃር ኩሉ ጥራሕ ዝመስለኩም ከይህሉ። ንእግሪ መገድና ኩሉ ግዜ ሰብ ትኽ ኢሉ ኣይኮነን ዝኸይድ፣ የማን ክጥምት ኣለዎ፣ ጸጋም ክጥምት ኣለዎ። ንምንታይ? ዘመንና ከምኡ ስለ ዝተቐየረ ማለት እዩ። እዚ ዘመንና እንታይ እዩ? ዘመነ ኣልካሒዳ ይበሃል። ዘመነ ውራ ውራ ይበሃል። ካሕዳም ዝበዝሓሉ ዘመን ድሕር ኮይኑ ጥንቁቅ ክትከውን ኣለካ። ንምንታይ? እዚ ምኽሓድ ማለት እንታይ ማለት እዩ? ወዲ ሰብ እንታይ እዩ? ብገንዘብ ናይ ሰብ ምንባር፣ ገንዘብ ሰብ ሰሪቕካ ንዓኻ ብልጭልጭ ምባል፣ ወይ እንዳ ዲስኮ ምእታው፣ ወይ ከዓ ዓቢ ብዝሕ ዝበለ ገንዘብ እንተኾይኑኻ ተሰዊርካ፣ እሂ ጠፊእኒ ዶ፣ ፖሊስ ሕዲጎምኒ ዶ፣ ከምዚ ድማ ኣብ ክንደይ ርኢና ኢና ኣብዚ ማስ ሜድያታት ባልተጓት ይኹን ዋላ ገለ ማለት እዩ። ከምኡ ከይመጽእ ግን ሕጋዊ ገንዘብካ ንመን ሂብካዮ? ወ ተጸብጺቡ ገንዘብ ዝተዋሃበ ኩሉ ብጸብጻብ ከረክበሉ ኣለዎ እቲ መንግስቲ። ስለዚ ንሕና ኤርትራውያን ከዓ እዚ ተበግሶ እዚ ግን ካብ ሎሚ ኣትሒዝና፣ ካብ ትማላ ኣትሒዝና፣ ካብ በቕቲ ትማላ ኣትሒዝና ጀሚርናዮ ክንከውን ተስፋ ገብር። ክንጅምሮ ከዓ ሓላፍነትናን ግዴታናን። እዚ ምርጫና ዘይኮነ ዕጫና እዩ። ኣብ ጎኒ ህዝብናን መንግስትናን ክንህሉ ኣለና። ምክንያቱ ጥዑይ ሕብረተሰብ እሱ እቲ ናይ መጀመርያ እንኮ ምርጫ ስለ ዝኾነ፣ ሕብረተሰብ ኤርትራ ከዓ ንሕና ክንውሕድ፣ ንሕና ክንጠፍእ ዝደልዩ ኣብ ዓለም ብዙሕ ግዜ ርኢና ኢና። ነዚ ኩሉ እዚ ግን ንሕና እንታይ እዩ እንተስ ንፈጣሪና እንተስ ንመንግስትና ሒዝና ከዓ ስጋብ ሕጂ ኣለና ሰለይ ንብል ማለት እዩ። ኩሉ ግዜ ግን ንፈጣሪኻ ምሕጋዝ የድሊ፣ ንመንግስትኻ እውን ምሕጋዝ የድሊ። ህዝቢ ከም ህዝቢ ኣብ ዲያስፖራ ዘለና ሓገዝ ናትና ግን፣ እቲ ናትና ኣብ ዘለናዮ ምውሻብ ንዓና እዩ። ነቲ ኣብቲ ሃገር ዘሎ ህዝብና ግን ገንዘብ ሞራላዊ ደገፍ ክንገብረሎም ይግባአና እዩ። እዚ ገንዘባዊ ደገፍ ምክንያቱ መንግስቲ ኢና ንብል፣ መንግስቲ ህዝቢ ከም ዝድራኹሞ ህዝብና ኣብ ምንታይ ኣለና ኣብ ምንታይ ነርና ስለ ንፈልጥ፣ ካብ ህዝብና ገይሩ ክንድዚ፣ ከምድዚ ገይሩ፣ ከምድዚ ገይሩ፣ ክንድዚ ኣታዊ ኣሎ፣ ኣብ ነፍሲ ወከፍ ምምሕዳር ክንድዚ፣ ነፍሲ ወከፍ ዞባ ክንድዚ ገንዘብ ባጀት ሰሊዓ ክንብል ኣይንኽእል ኢና። ዘለና ህይወት ስለ ንፈልጦ ማለት እዩ። ግን ትንፋስ ህይወት ምድሓን እንድሕር ኮይኑ ህዝብና ክጎዮ ከሎ መንግስትና ንሕና ከዓ ኣጆኻ ክንብሎ ኣለና። ካልእ ስድራ ቤትና እውን ኣብ ኤርትራ ዘለዉ ካብን ናብን ክጎሹ ጠጠው ክነብሎም ኣለና ብቴሌፎን ደዊልና። ንመን? እሶም ዋላ ዓበይቲ ክኾኑ ይኽእሉ እዮም፣ ሃብታ ገዝኦም ክኾኑ ይኽእሉ እዮም። እቲ ካብ ርሑቕ መፂኡ ዝወፆም ወላዲ ወይ ውላድ እሱ ጠጠው ይበል። መን ደኣ ወላዲ እዩ? ኣብቲ ከባቢ እዩ ዘሎ። ንኣብነት ማለ ኣብነት ሂበ ነይረ ትማሊ። ኣብዚ ዓዲ እንግሊዝ ከም በዓል ኣርያም ከም በዓል ሰላም ዝበሃላ ሓገዝ ንመን? ንዓበይቲ ኣብቲ ከባቢአን ዘሎ እዩ። ንሳተን እንድሕር ኣብ ዓዲ እንግሊዝ ኣለን ንፈረንሳ ከይደን ክሕግዛ ኣይግብእኒ። ኣብ ጋሽ ባርካ ዘሎ ሕብረተሰብና ኸ ነስመራ ከይዱ ክሕግዝ ኣይግብኦን እዩ። ምእንቲ ርእሱ ትራንስፖርት ጠጠው ኢሉ እዩ። ግን ህዝብና ፃዕራም እዩ፣ ብእግሩ ንኸይድ። ጣጣ ይብሉን ህዝብና ትፈልጡ ኢኹም። እዚ ተሃኬ ዝገለመለ ዝበሃል የለን ኣብ ህዝብና። ኣይኮነን ኣስመራ፣ ዋላ ንዓሰብ ብእግሩ ዝብገስ ህዝቢ ኣለና። ግን ኣኣብ ዘለዎ ደው ክብል ኣለዎ። ንግዚኡ ክንደይ ኣዋርሕ ክወስድ እዩ፣ ክንደይ ሰሙናት ክወስድ እዩ፣ እሱ ንፈጣሪ ወይ ከዓ ነቶም ክኢላታት ንገድፎ። ግን ንሕና ከም ሰብ፣ ከም ኤርትራውያን ግን ኩሉ ሓድነትና ኣትሪርና ኣብ ጎኒ መንግስትናን ህዝብናን ክንከውን ኣለና። እዚ መኸተ ህጹጽ እዩ፣ ድሩር እዩ፣ ወዓል ሕደር ዘይብሉ እዩ። ንምንታይ እንተ ደኣ ኢልና፣ እዚ መንግስቲ ሓገዝ ስለ ዘድልዮ። ሕጂ እንድሕር ጀሚርና እቲ ምውጻእ፣ ድሕሪ ወርሒ ድዩ፣ ክልተ ወርሒ ድዩ፣ ድሕሪ ሰለስተ ወርሒ ድዩ፣ ድሕሪ ክልተ መዓልቲ ድዩ፣ ሰለስተ መዓልቲ፣ ድርዒ ናይቲ መንግስትና። ገንዘብን ሓጢኣትን ተዋህላላይ። ኣብ መወዳእታ ርኣይዎ ክንደይ ሚልዮን ከም ዝዋጻእ ርኣይዎ ኢኹም። ስለምንታይ እዚ? እሱ ኸኣ እዩ ንዓለም ሸበድበድ ደብላ። ንዓለም ንምንታይ ሸበድበድ? እዞም ህዝቢ እዚኦም እንታይ እዮም? እዞም ህዝቢ እዚኦም ከምዚ ዝረኣናዮ ኣብ ጀኔቭ ደሪኦም እንታይ እዮም እዞም ህዝቢ እዚኦም? ባ እዚኦም ዳ እዞም ብባሕሪ ዝመፁ ወረቐት ዝሃቡ እንዲዮም። ክንነግረሎም ኢና፣ ክንሕስበሎም ኢና። ዓይነት እዮም እቶም ከም ዝብሉ፣ እቶም ብስምና ወረቐት ዝወሰዱ ተጋሩ፣ ብናቶም ኣተሓሳስባ ዝተቐየሩ ሓደ ክልተ ከዓ ዕሱባት። እዚ ወዲ ከምዚ ሕጂ እንታይ ገብሩ? ነዚ ዘሎ መንእሰይ ኣእምሮ ጠምዚዞም ሓው ንሓው ከም ድበኣስ፣ ሓብቲ ምስ ሓው ከም ድበኣስ፣ ቀሺ ምስ ሰበይቱ ከም ድበኣስ፣ ወይ ሰበይቲ ምስ ጓላ ምስ ወዳ ከም ድበኣስ ገይሮሞ። እዚ ሕጂ ንዓና ድልየና ኣየድልየናን። ቀደም ዕላማታትና እንታይ ንብል? ንጹር እዩ ዕላማታትና። ቀሺ ገንዘብ ክኣሪ መፅዩ። ጸቢብኒ ወዲ ፖለቲካ ስራሕ ሲነ እዩ። ቀሺ ምዕጣን እዩ ስርሑ። ካልእ ስራሕ የብሉ። ምዕጣን ቤተክርስትያን ከሊእኒ ዝብል መንግስቲ የለን። እንታይ ይደልዩ? ዶላር። ዶላር ክኣሪ መፅዩ ኣብ ዶላር ጥራይ ከድህብ ኣለዎ። እንታይ ኣለዎ ካልእ? ህተውተው ኣይበል። ካልእ ሕጊ ኣየጽድቕ ናይ ሃይማኖት። ተደልዩ ተሃድሶ ክብል የብሉን። እቲ ሓደ ደጋፊ ክብል የብሉን። እቲ ሓደ ተቃዋሚ። ቀሺ እታ መምፅኢቱ ዶላር እያ። ዶላር ይኣክብ። እንቶ ካብ ናይ ደቁ ድዩ? እንቶ ካብ ናይ ተገለመለ ድዩ? ዶላሩ ኣኪቡ ሰላም ዘለዎ ፍቕሪ ዘለዎ ምስ ጎረቤቱ ክነብር ኣለዎ። ዓቕሙ ከኢሉ መጽሓፍ ቅዱስ ኣንብበሉ ነቲ ሕብረተሰብ። ተቐዲስዎ ቀድሶ፣ ተዘይቀደሶ ኸዓ ከምቲ ድልዎ ኣቦታትና እዩ። ካልኦት ንሕና ኸዓ መጺና ዘለና እንታይ እዩ? ዶላር። ብዛዕባ ዓሌት ክንዛረብ ኣይመጻና፣ ብዛዕባ ኣውራጃ ክንዛረብ ኣይመጻና፣ ብዛዕባ ተወልጄታት ዶ ከምዚ ዶ፣ ብዛዕባ ጸርፊ ክንጻረፍ ኣይመጻናን። መምጺና ሓንቲ እያ ንኹላህና ኤርትራ። ካብቲ ካህን ዓጣኒ ደብሪ ገዲፍ ሓያት ሒዝኩም ክሳብ እዚ ከምዚ ከማይ ዓፋፍ ተራ ማለት እዩ። እዚኦም መምጺና ሓንትን ንጽርትን እያ፣ ማሕበራዊ ህይወትና ንምቕያር እዩ መምጺና። ብዛዕባ ኣውራጃን ዓሌትን ዞባን ክንዘራረብ ኣይመጻናን። እሱ እውን ኣይኮነን ግዚኡ። ግዚኡ ሓሊፉ እዩ። ዝሓለፈ ሓሊፉ ኣሎ፣ ዝተረፈ እንታይ ክንገብር ኣለና? ሓደ ኣካል፣ ሓደ ተምሳል። ኣብ ምንታይ? ኣብ ድሕነት ህዝብን ሃገርን። ድሕነት ህዝብን ሃገርን ከዓ ውሑስ ዝኾነ ሕብረተሰብ ክህሉ እንድሕር ኮይኑ፣ ነዚ እንታይ ዓቕምታት የድሊ? ነፍሲ ወከፍ ሕብረተሰብ ኣብቲ ደለኻዮ ኸዓ ሰብ ጋሻ ክመፀካ ከሎ ስቕ ኢልካ ኣብ ገዛኻ መርሓባ ኢልካ ምቕባል የለን። ንድሕነትካ ጸሊእኻዮ ኣይኮንካን፣ ግን ድሕነት ወይ ስኻ ተልግበሉ ወይ እሱ የልግበልካ። በብዘለናዮ ኩሉ ግዜ እንታይ ክንገብር? ንቑሓት ውድባት ክንከውን ኣለና። ኣብ ዘዘለናዮ ኸዓ ሓገዝ ንኸነበርክት ንመንግስትና ኸዓ ዕጥቅና ድሉው ክኾን ኣሎ። እዛ ንሪኣ ዘለና ዓለም እያ ትሪእዎም። ኣብ ባንኮም ዘሎ ገንዘብ ከይበልዑ ኣብ መንገዲ እዮም ጠፍኡ ዘለዉ። ማካይኖም ሰሙን ከይተሰቐልወን ኣብ መንገዲ ኣብ ትሕቲ ጎመን ደቂሶም ይሞቱ ኣለዉ። እዛ ንሪኣ ዘለና ዓለም እያ። እዛ ዓለም እዚኣ ኸዓ ብምንታይ ኢና ንሕና ንስዕራ እንድሕር ኢልና? ብፍቕሪ። ኣብ ዓለም እቲ ዝኸበረ ዋጋ ፍቕሪ እዩ። ፍቕሪ እንተሎ ሰላም ኣሎ ማለት እዩ። ሰላም ተዘየለ ፍቕሪ የለን፣ ፍቕሪ ተዘየለ ኸዓ ሰላም የለን። ኩሉ ሓደ ኣካል እዩ። ስለዚ ኩሉ ግዜ ንሕና ነዚ መንግስትና ክንብል ከለና መንግስትና እንታይ እዩ ዝገብር ዘሎ? መንግስትና ራእዩ። ሰብ ግዕር ጽርግያ ጽርግያ ፍክር ክንቆትሎ ክንሓርዶ ክንትኩስ ይብሉ። እሱ ግን ኣንጻር ህዝቡ ደይኮነ ሓልዮት ህዝቡ ስለ ዝገደዶ ኣብ በረኻ ውዕል ኣብ በረኻ ሓድር እንታይ ይገብረሉ እንድሕር ኢልኩምዋ፣ መንግስቲ ክበሃል ተኮይኑ ሃገር ክበሃል ተኮይኑ ውሑስ ክትብሉ ኣሎ፣ ውሑስ ዜጋ ክህሉ ኣሎ። ሕጂ ዜጋታት እንድሕር ዘይብላ ወይ ጥዑይ ዜጋ እንተዘይብላ ሃገር የለን። ኣብ ኤርትራ ክንደይ ሕማም ተቐሊዑ ኣሎ። ቲቢ፣ ፖልዮ ኣብ ኤርትራ ዳርጋ ኤድስ እውን ከምኡ። ሳላ መን እዩ ግን? ሳላ እቲ ጽኑዕ መንግስቲ፣ ሳላ እቲ በሊሕ መንግስቲ። ጥዑያት ዜጋታት ክሃንጽ ሓንቲ መዓልቲ ዕሪፉ ይፈልጥን እዩ። ዋላ ኣብዚኣ ገሽዕ ተሃሉ ሕክምና ናታ ኣለዋ፣ ናታ መከላኸሊ ኣለዋ። ኮማዊ ዝኾነ ይኹን እንተሪኢኹሞ መንግስትና ኣዝዩ ውሕሉል እዩ። ነቲ ሕብረተሰብ እንታይ ከም ዝድንግጸሉ፣ ቤት ፍርዲ ኮለል ኢሉ ግዜኡ ከይሕልፎ ኮማዊ ቤት ፍርዲ፣ ካብቲ ገዛኻ ኣውፂኻ ክልተ ሰብ ትመርጽ፣ ኮማዊ ቤት ፍርዲ፣ እሶም ዳንዩ፣ እሶም ፈርዱ ገይርዎ። ኣብ ዝኾነ ዓዲ እንድሕር ሪኢኹሞ መወከሲ ሆስፒታል ዘየለ ሕክምና የለን፣ ክሊኒክ ዘይብሉ የለን። ኤርትራ ብምሉእ መወከሲ ክሊኒክ ዘይብሉ የለን። ስለዚ ሳላ መን? ሳላ መንግስቲ። መድሃኒት ከም ትድለ ኣለዎ መሳርሒ ከም ዘሎ እሱ ይኮነን ትሕቶ። እሱ ቀስ እንዳልካ እዩ። ሰብ ሓዳር ክወፅእ ከሎ ሓንቲ መዓልቲ ከምዚ ናይ ሎሚ ዘሎ ኣርማዲኻ ገዚእኻ ገሊኻ ገሊኻ ከምኡ ዝበሃል የለን። ኣብ ዓድና ቅድም መንከሽከሽ፣ ደድሕሪኡ ፈርኔሎ፣ ድሕሪኡ ፍንጃል፣ ድሕሪኡ ጀበና እንዳበልካ እዩ ዝግዛእ። ካብትን ካብትን እንዳገበርካ ግን እቲ ሓዳር ምስረት ማለት እዩ። ሕጂ ሃገር ማለት ከዓ ከምኡ እዩ። ሃገር ክትጣየስ እንድሕር ኮይና ከዓ ብሓንቲ መዓልቲ ኩሉ ሙሉእ ዝበሃል ነገር የለን። እዚ ኩሉ መወከሲ ሆስፒታላት ንብሎ ዘለና ስጋዕ ኣፍንጮ ዝዓጠቐ እዩ። ኩሉ ዘይተኣደነ ዘለዎ ኣይኮነን። እቲ ሆስፒታል ሆስፒታል ኣብ ዞብኡ ግን ኣሎ። ሽዱሽቲኡ ዞባ ሆስፒታል ዓቢ ኣሎ። ካብ ኩሉ ጋሽ ባርካ ኣበይ ኢኻ ሪፈር ትበሃል ትፈልጡ ኢኹም። ሪፈር ባረንቱ ኢኻ ትበሃል። ካብ ባረንቱ ልዕላ እንድሕር ኮይኑ ከዓ ባዕለ መንግስቲ ኣምቡላንስ ሒዝካ ኣምቡላንስ ገይሩ ወስደካ ሪፈር ተኮይኑ ማለት እዩ። ስለዚ እዚ ስለ ዝኾነ ነቲ መንግስትና እቲ ካልእ ቁሊሕ ኢልና ኣይንፈልጥ ኢና። እዚ ግን እዘን ዝረኣኹሞን ጣልያን ሪኢኹሞም ዶ? ኤውሮጳዊ ሕብረት ስለ ዘይሓገዘቶም ነቲ ናይ ኤውሮጳዊ ሕብረት ጥቕልል ጥቕልል ኣቢሎም ነቲ ባንዴራ ቁልቁል ኣፉ ደፊኦም ነተን ድሕግዝኦም ዘሎ ከም በዓል ሩስያ ናይ ባንዴራ ናይ ሩስያ ሰቒሎሞ። ራዩ እታ ኤውሮጳ ሕብረት እንታይ እያ ትገብር? ኤውሮጳ ሕብረት ንጀርመን ሓጊዛ ንዓና ኣይሓገዘትን ኢሎም። ንሆላንድ ሓጊዛ ንዓና ኣይሓገዘትን ይብሉ ኣለዉ። ራይዎም ተሓጊዞም ድዮም ኣይተሓገዙን? እቲ ኤውሮጳ ሕብረት ከ እንታይ ማለት እዩ? እዚ ኤሮዞን ዝበሃል ኤውሮጳ ሕብረት ዝበሃላ ኣጋጣሚ እንግሊዝ እኳ ኣብ ዘበን ወፂኣትሎም እያ። እዚ ኤውሮጳ ሕብረት ዝበሃል ካ ናይ ምንታይ እዩ? ናይ ስርቂ። ወላ ሓንቲ ዋጋ ዘለዎ ኣይኮነን። ኤውሮጳ ሕብረት እንታይ ገይሩ እዩ? ሓቢሩ እንታይ ገይሩ? ኤውሮጳ ሕብረት ዓንዋ እምበር ድህነፃ ኤውሮጳ ናይ ራእና። ስለዚ ደይ መደይ ኢሎም ዝገበርዎ በዛ ሓንቲ ገንዘበን ዝረኣኹመን ኤሮዞን ዝበሃላ ብፍላይ ኩለን ዓንየን እየን። ካብ በዓል ግሪክ ጀሚርኩም፣ ካብ በዓል ስፔን ጀሚርኩም ኩለን ኤሮዞን ዝበሃላ ዓንየን እየን። ጣልያን፣ ፈረንሳ፣ እታ ሓንቲ ቁሩብ ትጨኑ ዘላ ጀርመን እያ። ኤሮ ዝበሃል ገንዘብ ዘለዋ እሳ እምበር በዓል ሆላንዲ እንታይ ኣለዎ እቲ መነባብሮ እንድሕር ሪኦሞ በቲ ሰራሕተኛ ድኽፈል ኢኹም። 300 400 ንወርሒ ሰራሕተኛ ክፈል ከም ድሞት ኣብኡ ጌርና ንሰዶ። ናይ ልቺ ስኢኖም ሆላንዳውያን ገዝኦም ዓፅዮም ብዕንጨቲ ገይሮም ዝጥቀሙ ኣለዉ። እዚ ንፁር ታሪክ እዩ። ንምንታይ ስለ ዝሞተ እዩ። ኣብ ጣልያን እውን ዘን ዝረኣኹሞን ኩሉ ዓኒ ዓድታቶም እንድሕር ሪኢኹሞም ካብዚ ንደቡብ እንድሕር ከይድካ ሕርሻ ዝበሃል ዝነበረ ተሪፉ፣ ወላ ካልእ ዝነበረ የለን፣ ወላ ሓንቲ ጎልጎል ጥራሕ ኢኻ ትርኢ። ስለዚ እዚ እንታይ የምፅኦ እንድሕር ኮይኑ ኩሉ ግዜ እቲ ዕንወት ናይቲ ኤውሮጳ ሕብረት ንገዛ ርእሱ የለን። ተዓኑ እንተዘይኮይና ትህነፅ ሃገር የለን። ሕጂ እዚአን ግን ሓገዝ ሃባ ኣይሃባ ናተን ጉዳይ ንሕና። ንሕና ኤውሮጳ ሕብረት ኣይኮናን። ኣፍሪቃውያን ሕብረት እውን ኣይኮናን። ንሕና ንፁር ናትና። ንሕና ናትና ናይ ገዛ ርእስና ሃገር ኣላትና፣ ከምዛ ናይ ስዊስ ተኸሊልካ ምንባር እያ። ስለዚ ሃገር ከም ሃገር ከዓ ቁርባን ስግዳን ዝፈቱ መንግስቲ የብልና። ቁርባን ስግዳን ዘይፈቱ መንግስቲ መን እዩ? ካብ መን እዩ ዘለዎ? እንታይ ኩሉ ግዜ ምንጭና ካብ ህዝብና፣ ወትሩ ኣብ ጎኒ መንግስትና። እዚ ክኸውን ኣለዎ ጭርሖ። እዚ መኸተ እዩ። መዓልታዊ መኸተ እዚ ክኸውን ኣለዎ። ኣብ ደለናዮ ከዓ ተወዲብና ተጠርኒፍና ገንዘብ ንሓግዞ ንመንግስትና። ሕጂ ባዴላ ምስዳድ ወይ ዓረብያ ምስዳድ ወይ ከዓ ሕክምና ዓራት ምስዳድ ኣይኮነን። ኣይኮነን። ሕጂ ሰዓቱ ኣይኮነን። ሰዓቱ ዶላር ንመንግስትና፣ ኤሮ ንመንግስትና፣ ፓውንድ ንመንግስትና፣ ኣብ ጎኒ መንግስትና ደው ንብል። ኣብ ዘለናዮ ዓቕምና እታ ዝወሓደት ዋላ 5 ቅርሺ ግበርዎ። ክንደይ ሚልዮን ኣለና፣ ክንደይ ሚልዮን ህዝብና ክኸዶ እዩ። ኣብዚ እንድሕር ተመርኩስና ንሕና ኩሉ ግዜ እንታይ እዩ? ከምቲ በሊሕ ዝኾነ መንግስትና ኣቐዲሙ ዝገበረልና ኣቐዲምና ከዓ ንህዝብና ክንገብረሉ ኣለና። ኣቐዲምና ከዓ ንመንግስትና ጠጠው ክንብል ኣለና። ምክንያቱ ሚኒስትሪ ጥዕና ክንብል ከለና ህዝቢ ኤርትራ ራእዩ ገሽላዕ እዩ፣ ቀሊል ኣይኮነን። ህዝቢ ኤርትራ ዋላ ንእሽተይ ትኹን እምበር ገሽላዕ ዝኾነ ቦታ እዩ ዘለና። ዓሰብ ንበይኑ እዩ ዝረኣኹሞ ክንደይ ሕብረተሰብ ኣሎ ኣብቲ መንጎታት። ጋሽ ባርካ ከምቲ ዝረኣኹሞ ገሽላዕ እዩ፣ ክንደይ ሕብረተሰብ ፋሕፋሕ ዝበል ኣሎ። ነዚ ኩሉ እዚ እንታይ እዩ? ሚኒስትሪ ጥዕና እዩ፣ ብኣምቡላንስ እንዳገበርክ እዩ። ስለዚ ነዝን ወዲ ከምዚ ንሕና እንታይ ክንገብሮ ኣለና? ንሚኒስትሪ ጥዕና ኣብ ጎኑ ደው ክንብል ኣለና። ንመንግስቲ ጥራሕ ዝግደፍ ዕዮ ስለ ዘይኮነ ለይትን ቀትርን መዓልትን ምሸትን እዚ ክኸውን ኣለዎ መዝሙርና፣ መኸተና፣ ምንጭና ኩሉ ግዜ ኣብ ጎኒ መንግስትና። ምክንያቱ ምንጪ ካብ ህዝብና ስለ ዝኾነ፣ ኣብ ዝኾነት ሃገር ክትረክብ እያ ኤርትራ ኢልኩም ኣይትጸበዩ። እዚ ኮበርታ ወዲ ኮበርታ ዓመተ ምሕረቱ ዝሓለፈ ወይ ዝተበከለ ክኸውን ባዕለ ይፈልጥ። እቲ መንግስትና እውን ጎራሕ ዳ እዩ እምበር ኣነ ከምኡ ወዲ ከምኡ እኳ ናቶም ኣብቲ ባሕሪ ክተጥሕሎ ኣለካ ከምኡ ናይቲኦም ሓገዝ። ምክንያቱ ንሪኦም ኣለና እንታይ ጥዕዮም ክሰዱ እሞ እዚኦም ርእሲኦም ዘይጠዓዩስ ንዓኻ ከጥዕዩኻ፣ ንርእሲኦም ዘይሓለፈሎም ንዓኻ ከሕልፉልካ። ከምዘን ዓሸሸ ሃገራት ናይ በዓል ኢትዮጵያ ናይ በዓል ገለ ዘን ምዕራብ ዓመተ ምሕረቱ ዝሓለፈ ስርናይ እንዳሰደዱ ንህዝበን ደልምስዎ ደሎ ከምኡ ክኸውን የብሉ። መንግስትና ከምዚ ትፈልጥዎ ኣዝዩ ረቂቕ፣ ኣዝዩ በሊሕ እሞ ኩሉ ግዜ ንሕና ኸዓ በላሕትን ረቀቕትን ስለ ዝኾኑ ስድራ ቤትና በላሕትን ረቀቕትን ክንከውን ኣለና። ሕጂ ሰብ ምስ ሞተ ኣይኮንካን ተታሒዝና ትብል። ሕጂ እዞም ጎረባብትና ረኣይዎ ኢኹም፣ እንታይ ከም ዝኸውን ረኣይዎ። ክፍንጃእ ከሎ ሓንሳእ ከመይ ገይሩ ከም ድፍንዳእ ረኣይዎ ኢኹም። ከይተፈንደአ ከሎ ግን ኩሉ ግዜ እንታይ ክትገብሮ ኣለካ? ክትሓትሞ እዩ ዘለካ። ስለዚ መንግስትና ነዚ ሰርሕ እንድሕር ኮይኑ ንሕና ኸዓ ኣብ ጎኑ ክንከውን ኣለና፣ ምንጩ ስለ ዝኾንና። ጸዓት ናቱ ኢና። ህዝቢ ኤርትራ ጸዓት ናይ መንግስቲ ኤርትራ እዩ። ብዙሕ ወራራት ካብኡ፣ ዋላ ኣብ ግዜ ሰላም ካብኡ ኣብ ጎኒ መንግስትና ደው ክንብል ኣለና እሞ ኩሉ ግዜ እቲ መደብና ሎሚ እውን ሳልሳይ ክፋል ኢና ንደግሞ ዘለና። እዚ ግን ክንርስዖ የብልናን። ካልእ ብጻይና ቢኒ መድሃኒት ተረኺቡ ገለ መለ ኣይትዓሹ። መድሃኒት ምርካቡ ጽቡቕ ነገር እዩ። መድሃኒት ተረኺብልካ ግን ውጽእ ውጽእ ኣይትበል። መድሃኒት ሎሚ ተረኺቡ ንዓለም ምሉእ ሎሚ ዝርጋሕ ዝበሃል የለን። ኣይትዓሹ። ከምኡ ዝበሃል ነገር የለን። መድሃኒት ካብ ምንታይ ይስራሕ ቅድም ክንፈልጥ ኣለና። ናይ ጸሎት ኣይኮነን እዚ፣ ተሓጺብካ ጠሊቕካ ትሓውየሉ ኣይኮነን። መድሃኒት መዓስ ይስራሕ? ሎሚ ተረኺቡ ዶ? መዓስ እዩ ክስራሕ? ክንደይ ዓመት እዩ ክወስደሉ? እዚ ናይ ገዛ ርእሱ እቶም ሳይንቲስት እውን ኣለዎ። ኣብቲ ናቶም ሞያ ኣቲና ብዙሕ ጠልቀፍቀፍ ምባል ኣነ ኣይፈቱን እየ፣ ሰብ ሞያ ስለ ዝኾኑ ኣብቲ ሞያኦም ኣቲና እውን ብዙሕ ምዝራብ የለን። ስለዚ ከምኡ ኢልካ ግን ውጽእ ውጽእ ዝበሃል የለን። ድሕነትና ባዕልና ኣብ ዘለናዮ ሰላምን ፍቕርን የውርደልና። እዚ ምቅያም፣ እዚ ምጽራፍ ዝበሃል ግደፍ። ሕጂ ኩሉ ግዜኡን ሰዓቱን ኣኺሉ እዩ። ስለዚ ኣብ ከምዚ ኣቲና ሓንቲ ነገር ክንገብር የብልና። ካልእ ኣብታ ናይ መወዳእታ ሓንቲ መዝሙር ዘይገበርካ ገለ መለ ኢልኪ ነይርካ፣ ሓንቲ መን ኢኸ ሽምኪ? ሕጂ ኩሉ ግዜ ቅድሚ ሕጂ እውን ተዛሪበሉ ነይረ፣ ንጹር ክኾነልና። እዚ ሃገራዊ ሚድያ እዩ፣ ሃይማኖታዊ ሚድያ ኣይኮነን። ኣነ ክርስትያን ኮይነ ናይ ክርስትያን እንድሕር ገይረ፣ ሓደ እስላማይ ኮይኑ ናይ እስላማይ ኣላሁ ኣክበር ክገብር፣ ኣነ ከዓ በስመ ኣብ ክብል፣ ኖ። እግዚኣብሔር ኣብዚ ኣብ ልብኻ ግበሮ። እዚ ሃገራዊ ሚድያ እዩ። ሃገራዊ ሚድያ ከዓ እዚ ነመሓላልፈሉ ናትና ንጹር ነገር እዩ። ጎስጓስ ንህዝብና እዚ ዘመሓላልፈሉ ከዓ ስለ ዝኾነ ኣብ ከምኡ ናይ እምነት ኣቲና ጠልቀፍቀፍ ዝበሃል ነገር የለን። ስለዚ ኩላኹም ተደጋጋሚ ከምኡ ዋላ ኣብ ኣምሄ እውን መፂኡ ነይሩ ሕቶ፣ እዚ ከዓ ክተቕልብሉ ዘለኩም ንሕና እዚ ሃገራዊ ሚድያ እምበር ሃይማኖታዊ ሚድያ ኣይኮነን፣ ዓሌታዊ ሚድያ ኣይኮነን። ጽቡቕ እዩ፣ ንስኹም ምናልባት ምስ ዝደለናዮ መዓትና ክቖርስ መዝሙር ገለ፣ ግን እዚ ሃገራዊ ሚድያ ብዛዕባ መዝሙርን ብዛዕባ ቁርዓን ምንባብን ምዝራብን የብሉን፣ ኢድ የብሉን። ንምንታይ ሙዚቃ ትገብር? ዓርቢ ዶ፣ ረቡዕ ዶ፣ ወይ ከዓ ዓርቢ ስቕለት ዶ፣ ከምኡ ዝበሃል እውን የለን ኣብዚ። ንሕና እዚ ሚድያ እዚ ንሕና ንኣምላኽ ነፍቅሮ ዶ ኣይነፍቅሮን በብልብና ኣብ ገገዛና። እዚ ግን ናይ ኩላህና ናይ ሓባር መራኸቢ፣ መራኸቢ ብዙሃን ሽሙ እኮ እዩ። ኣነ ኣለኹ፣ ጀሚላ ኣላ። ስለዚ ጀሚላን ኣነን ከዓ በበይና እምነትና ክንከውን ንኽእል ኢና። ስለዚ ንዓና ደራኽበና ግን ብእምነት ምስባኽ ኣይኮነን። ኣብዚ ምንታይ ደኣ ኣብዚ ብሃገራዊ ኢና ንራኸብ ዘለና። ንሕና ብዛዕባ ሃገር ንዛረብ ኣለና እምበር ብዛዕባ ሃይማኖት፣ ሃይማኖት ናይ ግሊ እዩ። ብዛዕባ ሃይማኖትካ ኣብ ገዛኻ ድሌትካ ግበር ወይ ድሌትኪ ግበሪ። ኣነ እውን ድሌተይ ይግበር። ይኣምን ድየ ኣይኣምንን እየ፣ ጽሊ ድየ ኣይጽልን እየ፣ ሰግድ ድየ ኣይሰግድን እየ፣ ጸውም ድየ ኣይጸውምን እየ፣ እዚ ንዓይ ድምልከት፣ ንዓኹም ከዓ ምልከት። ስለዚ ንሕና ኣብ ከምኡ ኩሉ ግዜ ድሕሪ ኣቕሊብኩምሉ ሓደ ሓደ ግዜ ከምኡ እንታይ ይመስሉ ቅልቅል ይብል እንድዩ፣ ከምኡ ኣይንበል። ወላ እቶም ኣዝኹም ኣኽረርቲ ናይ ሃይማኖት ኩኑ ኣብ ገገዛኹም ሃይማኖትኩም። እዚ ሃገራዊ ሚድያ እምበር ሃይማኖታዊ ሚድያ ወይ ከዓ ካልእ ኣይኮነን። ንጹር ክኾነልኩም ዋላ ብድሕሪ ሕጂ እውን ከይትደግምዎ ከምዚ ዓይነት ክረአ የብሉን ኣብዚ ገዛና። እዚ ገዛና ከዓ ሓንቲ ንጹርን እዩ። ኣነ ስጋ ኤርትራ ኢልካ ምምሓል ጥራይ፣ ካልእ ዋላ ሓንቲ የብልናን። ስጋ ኤርትራ ኢልካ ምምሓል፣ ካልእ ንውስኸሉ ይብልና ንምላኣሉ ይብልና። ስጋ ኤርትራ ዝብልካ ኩሉ ኤርትራዊ እዩ። እስላማይ ይብል ክስታናይ ይብል። ስለዚ ኣብዚ ብዛዕባ ሃይማኖት ብዛዕባ ገለ ብዛዕባ ገለ ምስብባኽ ዝበሃል ነገር የለን። ኩሉ ናይ ክእልኒ ብሕጂ እውን ኣይህሉን እዩ። ስለዚ ኣብ ከምዚ ኢደይ ኢድና ንበል። ፍልልይ ኣይኮነን ናይ ሃይማኖት ዋላ ንዝበኣሲ ዘሎ ከማን ኣይንደልን ንሕና። ተባኢሱ ዘሎ ሰብ ይቕረ ክበሃል ኣለዎ። እዚ ተፈላለዩ ዝነበረ ናይ እምነት ገለ መለ ኖ። ንስኻ ኣውራጃ ንስኻ ገለ ከምኡ ዝበሃል ኣይትዓሽው። ኩላኻ ኤርትራዊ ፍቕሪ ዝጸልእ ሰብ ተሎ ሰይጣን ጥራይ። ንምንታይ ንጻላእ? ፍቕሪ ዝጸልእ ሰይጣን ጥራይ ኣተሓሳስባ ደሎ። ሰብ ክሓልፈሉ ዝጸልእ ሰይጣናዊ ኣተሓሳስባ ደሎ። ሰብ ጽቡቕ ክርእዮ ዘይደሊ ሰይጣናዊ ኣተሓሳስባ ደሎ። ውዒሉ ሓዲሩ ሰይጣን ካብ ርእሲ ኮፍ ኢሉ ወይ ሓኒቆ ቆትሎ እዩ ወይ ከዓ ኣጥፎ እዩ ንዑ። ነዚ ከምዚ ዓይነት ፍጥረት እንድሕር ሪኢኹም፣ ዝበዝሑ እንድሕር ሪኢኹም፣ ተሓኒቆም እዮም ጠፍኡ። ምኽንያቱ ኩሉ ግዜ እንታይ እዩ? ጽቡቕ ዘይደሊ ሰብ፣ ጽቡቕ ዘይምነ ሰብ፣ ጽቡቕ ኣይረክብን እዩ። ጽቡቕ ከዓ ክርኢ ኣይክእልን እዩ። ምኽንያቱ ኣይተዓደሎን። እቲ ኩሉ ንዑ ሒዝዎ ዘሎ ካልእ እዩ። ናይ ጸላም፣ ናይ ጽልኢ፣ ናይ ቅርሕንቲ፣ ከምኡ ክንከውን የብልናን ኤርትራ። ንሕና ኩሉ ግዜ ሰብ ክጋገ ተፈጥሮኣዊ ባህሪ እዩ። ኣብ ጌጋ ዓለም ኣቲና፣ መዓስ ኣቲና ንፈልጥ ኢና። ስጋ ሰማእታት ኢልና ምሒልና ኣብዚ መጺና፣ ብዛዕባ ሃይማኖት እንድሕር ክንዛረብ ኮይና፣ እንድሕር ብዛዕባ ዓሌት ንውድብ ኮይና፣ ብዛዕባ ኣውራጃ፣ እዚ ጌጋ እዩ ንገዛእ ርእሱ። ኣብ ከምኡ ክንኣቱ ኢና። ንሕና ኩሉ ግዜ እኮ መዓት መጺኡ፣ መዓት መጺኡ ክንብል እንድሕር ኮይና እኮ መዓት ካበይ እዩ ዝመጽእ? መዓት እኮ ካብ ምንታይ እዩ ዝመጽእ ንፈልጦ ኢና። ሕጂ ኣነ ክገልጸልኩም ኣይደልን እየ። ኩሉ ኤርትራዊ ግን ኣብዚ ሓድነቱ ከትርር ኣለዎ። ሳላ ፍቕሪ ዘሎ እዩ ናጽነት ኤርትራ መጺኡ። ሳላ ፍቕሪ ስለ ዘሎ እዩ ልእላውነትና ተዓቂቡ። ንሕና ካብቶም ዝደኸዩ ዞባ ክንከውን ንኽእል ኢና። ካብቶም ዝሓየሉ ኮይንና ግን ንርከብ። ስለምንታይ? እቲ ናትና እንታይ እዩ? ሓይልና ጽንዓትና እዩ። ሓይልና ተበግሶ ናትና እንታይ? ጽንዓትና እዩ። ዕላማና እዩ። ስለዚ ኣብዚ ዕላማታት ከኣ ምስ ምንታይ እዩ ዝድመር እንድሕርና፣ ህዝቢ ምስ ፍቕሪ ስለ ዝድመር። ንሕና እንድሕር ተፋቒርና ንነብር ኮይና ኣብዚ ዓለም፣ እቲ ዝሓየለ ንሕና ኮይኑ ይርከብ ማለት እዩ። ሓይሊ ከኣ እዚ ወዲ እዚ፣ እዚ ወዲ እዚ፣ ኩሉ ኤርትራዊ። ክትዋሰብ ተደሊኻ ወዲ መን እዩ፣ ጓል መን እያ በል። ዘመድካ ከይትኸውን ትኸውን እምበር ካልእ ወላ ሓንቲ። ዘመድካ ከይትኸውን ተኾንካ ክትሓትት እምበር ኣብ ኤርትራ ከምኡ ዝበሃል ተሪፉ ኢሎም እዩ። ግን እንተ ኢልኩም ከ በሉ። ብዛዕባ ኣብ ሃገርን ሃገራውነትን፣ ብዛዕባ ኣብ ምሕዝነትን ፍቕርን ግን ከምኡ ኣይትሕተቱ። ኣነ ኤርትራዊ እንድሕር ኮይነ ብዛዕባ ኤርትራ ኣፍቅሮ፣ ናይ ኤርትራዊ ፍቕሪ ለውሃት ሃቦ፣ ኣደይ በላ ኣደ ተኾይና፣ ኣቦ በሎ ኣቦኻ ተኾይኑ፣ ኣሞይ በላ ኣሞኻ ተኾይና፣ ሓትነይ በላ ሓትነኻ ተኾይኑ። ስለዚ ንሕና እቲ ዝዓበናሉ ከባቢታት ረሲዕኻ ካልእ ክንኣቱ ይብልና። ንሕና ኣነ ሓትነይ ድብለን ኣለዋኒ፣ ኣሞታተይ፣ ኣሞታተይ ዝበሃል ኣለዋኒ። ኣስላም እየን ግን። ናይ ሓቂ እየ ድብለኩም ዘለኹ፣ ሕስበልኩም ኢለ ኣይኮነ። ሓትነይ ድብለን ኣለዋኒ፣ ኣሞታት ንብለን ኣለዋና። ነቦይ ተዋሊዳ ማለት ኣይኮነን ግን፣ ምስ ኣቦይ ዝምድና ስለ ዘለዋ። እቲ ዝምድና እንታይ እዩ? ፍቕሪ ኣለዋ። ነደይ ተዋሊዳ ኣይኮነትን ሓትነይ ኣስላመይቲ ኮይና፣ ግን ኣነ ሓትነይ ድብለን ኣለዋኒ። ወዲ ሓብተይ ድብላኒ ኣለዋኒ፣ ወዲ ሓወይ ድብላኒ ከኣ ኣለዋኒ፣ ወዲ እሞይ፣ ወዲ እኮይ ከኣ ንበሃል። እዚ እንታይ እዩ? እቲ መሰረታዊ ፍቕርታት ስለ ዝመጽእ እዩ። ኣብዚ ልዕሊ እዚ ሃብቲ ስለ ዘየለ፣ ነዚ ክዕቀብ ኣለዎ። እወ፣ ኣብዚ ማስ ሜድያ ሰብ ንምንታይ ይዛረብ? ሕጂ ንዝበዝሑ ሰብ ኣይንቀየመሎም። ናይ ኣእምራዊ ጸገም ዘለዎም ከጋጥመና ስለ ዝኽእል ክንምዕዶም ኣለና፣ ክንመልሶም ኣለና። ተረዳዲእና ሓደ ኣካል ኮይንና ኻይና ሽግርና ንፈትሕ። እዚ ወሪዱ ዘሎ ኣብ ኤሪትራ ይኹን ኣብ ዓለም ሕጂ እንታይ እዩ እዚ? ብሓድነት ኢኻ ትስዕሮ፣ ብፍቕሪ ኢኻ ትስዕሮ፣ ኢደይ ኢደይ ኢልካ ኢኻ ትስዕሮ። ኣብዚ ዝተጸገመ ዝተሸገረ ኣደ ኣቦ ሓው ሓፍቲ ተሓጋጊዝና ጥራይ ኢና ክንሰግሮ ዘለና። እዚ ምቅይያም፣ እዚ ምጽራፍ፣ እዚ ንዓሸሽ እዩ። ኣየድልየናን፣ ብፍላይ ኣብ ሰዓት እዚ። ኣብዚ 2020 ኩሉ ክውዳእ ኣለዎ። ተዛዚሙ ኣብ መቓብር ክኣቱ ኣለዎ እቲ ጽልኢ። እቲ ጽልኢ ኣብ መቓብር እንድሕር ኣትዩ ኢና ንሕና ንዕወት። መምጽኢና ብዛዕባ ኣውራጃን ብዛዕባ መንግስቲ ምግምጣል ፖለቲካን ዝፈልጥ ሰብ የለን። ከምኡ እንተ ኢልኩምኒ ቀሺ ደኣ እንታይ ኮይኑ ተሰዲዱ ይብለኩም። ኣይትምልሽዎን ኢኹም። ንዓ ቀሺ ተጋደል ዝብል መንግስቲ የለን ኣብ ኤርትራ። ቀሺ ክቡር እዩ ኣብ ኤርትራ። ተደልዩ ሰዓት 6 ዝዛወር፣ ተደልዩ ሰዓት 10 ዝዛወር፣ ኣብ መን ኢኻ ድብሎ የለ፣ ደይተጋደልካ ድብሎ የለ። ጥራይ ንሱ ኣገልጋሊ ቤተክርስትያን ተባሂሉ። ንሱ ምስ ተሰደደ ደይተቐብጹ እንታይ ኮይኑ? ውልቃዊ ረብሓታት ዝበሃል እዩ። ስለዚ ኣብ ዓለም ሙሉእ ዘለና ኩሉ ግዜ ክንፋቐር ኣለና። እቶም መራሕቲ ሃይማኖት ሕጂ እውን ኣካይዳኹም ይዕርዩ። እቶም ዓለም ሰዓብቲ እውን ኣካይዳና ንዕሪ። ኩሉ ግዜ ኣካይዳኻ ብምንታይ ክትካእ እንደሎ? ብፍቕሪ፣ ብምትሕልላይ። ቀደም ነይሩ ገለ መለ ሰብ ጸሎ፣ ዋላ ህረሞ ተዓረቆ፣ ተዓረቃ። እንታይ ጸገም ኣሎ? ቅረ በሎ፣ ቻው። ሰብ ንምንታይ ይጻላእ? ንምንታይ ኢላ? እዚኦም ዓዶም ከምዚኦም፣ እዚኦም ከምዚኦም። ኖ፣ ኣብ ዓዲ የለና ንሕና። ኣብ 21 ክፍለ ዘመን ዓዲ ዝበሃል ኣይሰርሕን። ኣውራጃ ዝበሃል ኣይሰርሕን። እታ ዝኸፍአት ኡጋንዳዊት ኣሜሪካዊት ተመሪዕዋ። ንምንታይ እሶም ከምኡ ኢሎም ንዓና ሓዊ ዘርእሉና ኣብ ዓድና? እታ ዝኸፍአት ጓል ቻይና እንግሊዛዊ ተመሪዕዋ። ንምንታይ ኣብ ዓድና ሓዊ ዘርእሉና ሰብ? ከምኡ ዝበሃል ክህሉ የብሉን። ኤርትራዊ እንተበዝሐ እንተበዝሐ ካብ ታራስ ቄሳር ክሳብ ታራስ ድመራ ደላ እያ ተንገማግም። ኣብዚአን ዘለዋ ኩሉ ሓደ ዓይነት ስድራ እዩ። እቶም ወለዲ ኣቦታትና መበቆል ወይ ከዓ ናይ ትውልዲ ዝፈልጡ ኣዋልድ ኣዋልድ ኣቢሎም ኣብ 10 የብፅሕወን እዮም። ስለዚ ንሕና ከዓ ኩሉ ግዜ እንታይ ኢና ኣሕዋት ምዃንና ኣሚንና ነዚ መፀና ሽግር ከዓ ደው ንበል። ብፍቕሪ ብሓድነት ነዚ መፂና ዘሎ ከዓ ኢደ ኢድና ኢልና ንመንግስትና ንህዝብና ነቲ ሚኒስትር ጥዕና ናትና ከዓ ፍናን ክኾኖ ሓይሊ ክኾኖ ስንቂ ክኾኖ ደደለና ዋላ ጣይታ ሸጥና ዋላ ሕምባሻ ሸጥና ደው ክንብል ኣለና። ስለዚ እዞም ከምዚ ዓይነት ትርእዮ ከምዚ ቀለታ ድዩ ዝብሎ ዘሎ ቀለታ ኣውራጃ ዝብሎ ዘሎ ኣውራጃ ሕጂ ኤርትራዊ ኣይኮነን። ኣብ ውሽጥና ኣትዮም ከምኡ ስለ ዝገብሩ ሓቂ ዝመስሎም ሰባት ክህሉ ይኽእሉ እዮም። ንሕና ግን ኣውራጃ እንታይ እዩ ትብሎ ኣይሓቶን እዩ። ኣበይ ኣውራጃኻ ተልካ ኣይፈልጦን እዩ። ከምዚኦም ግን ሓደ ሓደ ክልተ ሓቂ ዝመስሎም ሰባት ከይህልዉ። ስለዚ ኩልና ኣብ ኤርትራ ብምክልኻል ስለ ዝኾነ ምክልኻል ከዓ ኩሉ ግዜ እንታይ እዩ ወፃኢታት እውን ስለ ዘድልዮ ኣብ ምክልኻሉ ከዓ ንሕና ዘቀባ ስለ ዝኾንና ዓዓቕምና ኣእጃምና። ኣብ ሓበሬታ ምዝርጋሕ እውን ግዴታና እዩ። ንስድራ ቤትና ደዊልና፣ ንኣሕዋትና ደዊልና፣ ዋላ ወተሃደራት ኣሕዋትና ደዊልና እንድሕር ንረኽቦም ኮይና፣ ዓለም ከም ዝመስል ኣሎ፣ ዝመጸኩም ሰብ ተጠንቀቑ፣ ብክስግረ ዶብ፣ ዋላ ኤርትራዊ ኮነ ኣይትቕረብዎ፣ ደው በል በልዎ ትድሎ። ስለዚ ንኢትዮጵያ ምእታው፣ ንሱዳን ምእታው ንቡር እዩ ኮይኑ ዘሎ። ደው ክብል ኣለዎ። እቲ ወተሃደር ከማን ንዓንካ ማይ ስተ፣ ንዓ ካበይ መጺኻ ዝገለመ ክሓቋቑፎ የብሉን። ዋላ ፍለጦ ወዲ ሓትኑ ደለኻዮ። ስለዚ ከምኡ ኢልና ጎስጓስ ኣብ ምምሕላፍ እውን ኣይንሕመቕ። ጽን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ የኽብረኩም። ስለዚ ከምቲ ወትሩ ንብሎ ክብርን ሞጎስን ነቶም ጀጋኑ ሰማእታትና ኹን፣ ስንኩላትና ምንኣስ ሰማእታትና እዮም። ንዖም ከኣ ክብርን ሞሳን ሓበንን ንሰማዓዮም። ወትሩ ዓወት ንሓፋሽ፣ ዓወቴ እግል ርሒብ ገቢል ኤሪትርያ።